ዓለመ ዓለም ኣሜን። ሓብትና እየሩ ምስጋና ንቅድስቲ ድንግል ማርያም። ይቕሬታ፣ ይቕሬታ፣ ሓብትና ትምኒት። እሺ፣ ከመይ ኣምሲኹም? እግዚኣብሔር ይመስገን። ኦ ቅድስቲ ምልእቲ ጸጋ፣ ኩሉ ግዜ ድንግል ዝኾንኪ ወላዲት ኣምላኽ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቑር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ። ንሓጢኣት ነፍስና ሓዲጉ ክምሕረና ናብ ጎይታ ለምንልና። ኦ ቅድስቲ ድንግል ማርያም ወላዲት ኣምላኽ፣ ንዘርኢ ሰብ እምንቲ ኣማላዲት፣ ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ክትጽግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት፣ ሓጢኣትና ምእንቲ ክሓድገልና ተዘከርና። ኣሜን። ቃለ ህይወት፣ ቃለ ህይወት የስምዓልና። ኣሜን። ሮይና ሓብትና መእተዊ ጸሎተ ሃይማኖት። ረወይኒ ሚት ኢኺ ዘለኺ፣ ትሰምዕና እንተሊኺ? ወይ ኣይፎን ኢልኩም ኣቲኹም ዘለኹም? ሰርቤ ምርጌታ ኣብ ደገ እየ ዘለኹ። ሕራይ፣ ሕራይ፣ እሺ፣ ሕራይ። ሕራይ፣ ኣዴና መምህር ሳራ። ሕራይ ኣቦይ መርጌታ። ኦ ኣደ ሓቀኛ ብርሃን ነኽብረኪ። ኦ ቅድስቲ ድንግል ወላዲት ኣምላክ፣ መድኃኔ ዓለም ስለ ዝወለድክናን መጺኡ ኸኣ ንነፍስና ስለ ዘድኃነና ነመስግነኪ። ኦ ጎይታናን ንጉስናን መድኃኒናን ኢየሱስ ክርስቶስ፣ ክብሪ ንኣኻ ይኹን። ንስኻ ንሓዋርያት ሞገሶም፣ ንሰማዕታት ኣኽሊሎም፣ ንጻድቃን እልልትኦም፣ ንቤተ ክርስቲያን ጽንዓት፣ ንሓጥኣን ህድገት፣ ብሓደ ዝመለኮቱ ስሉስ ቅዱስ ነበስር ንሰግደሉን ነኽብሮን። ኦ ጎይታ መሃረና፣ ኦ ጎይታ መሃረና፣ ጎይታ ባርኸና። ኣሜን። ኣሜን። ቃለ ህይወት የስምዓልና። ኣሜን። ሓብትና ዕልልታ ናይ ሃይማኖት ጸሎት። ናይ ሃይማኖት ጸሎት። ኩሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ እግዚኣብሔር ኣብ ንኣምን። ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ብዝኾነ ወልዲ ኣብ ዋሕድ እውን ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብኡ ዝተፈጥረ፣ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ድሕነትና ካብ ሰማያት ዝወረደ፣ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቕለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ። ኣብ ቅዱሳን መጻሕፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ሙታን ተፈልዩ ተንስአ። ብኽብሪ ናብ ሰማይ ዓረገ፣ ኣብ የማን ኣቦ ተቐመጠ። ከም ብሓድሽ ንህያዋንን ንሙታንን ክፈርድ ብኽብሪ ክመጽእ እዩ። ንመንግስቱ መወዳእታ የብሉን። ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን። ምስ ኣብን ወልድን ንሰግደሉን ነመስግኖን። ብነቢያት ዝተዘርበ እዩ። ልዕሊ ኩሉ ናይ ሃዋርያ ጉባኤ ብዝኾነት ብሓንቲ ቅድስቲ ቤተ ክርስቲያን ንኣምን። ንሕድገት ሓጢኣት ብሓንቲ ጥምቀት ንኣምን። ትንሳኤ ሙታን ንዘለኣለም ዓለም ዝመጽእ ህይወቱን ተስፋ ንገብር። ኣሜን። ኣሜን። ቃለ ህይወት የስምዓልና። ኦ ጎይታ፣ ጸሎትና ሰሚዕኻ ሓጢኣትና ሕደገልና። ክሪያላይሶን፣ ክሪያላይሶን፣ ክሪያላይሶን። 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 ክርያላይሶን፣ ክርያላይሶን፣ ክርያላይሶን። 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 ክርያላይሶን፣ ክርያላይሶን። ክርያላይሶን፣ ክርያላይሶን። ቅዱስ ቅዱስ። ሓብትና እየሩ። ቅዱስ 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 እግዚኣብሔር ጎይታ ሰራዊትን ሰማይን ምድርን ብኽብርኻን ብልግስኻን ሙሉኣት እየን። ኦ ንኹሉ እትመልኽ እግዚኣብሔር ኣቦ መሓረና። ኦ ጎይታ ሰራዊት ኣምላኽ ሓይልታት ምሳና ኩን። ምኽንያቱ ኣብ ግዜ ሽግርናን ጭንቀትናን ብዘይካኻ ረዳኢ የብልናን። ኦ ኣምላኽ ኣባና ሕደር፣ ንበደልና ይቕሬታን ምሕረትን ግበረልና። እቲ ብድሌትናን ብዘይድሌትናን ዝገበርናዮ፣ እቲ ብፍላጥን ብዘይፍላጥን ዝሰርሐናዮ ስውርን ግሁድን ዝኾነ ሓጢኣትና ምእንቲ እቲ ኣብ ልዕልና ዝስመ ቅዱስ ስምካ ኢልካ ኦ ጎይታ ይቕረ በለልና። ኦ ጎይታ ከም ምሕረትካ ደኣ እምበር ከም ተግባርና ኣይኹን። በከመ ምሕረትከ አምላክነ ወአኮ በከመ አበሳነ በከመ ምሕረትከ አምላክነ ወአኮ በከመ አበሳነ በከመ ምሕረትከ አምላክነ ወአኮ በከመ አበሳነ። ኦ ጎይታ ብቑዓት ግበረና ከምዚ ኢልና ከነመስግነካ። ኣብ ሰማያት ትነብር ኣቦና ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና፣ ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ ኣዴና ቅድስት ድንግል ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ንዘለኣለም ዓለም ኣሜን። ጴጥሮስ ፋሚሊ ናይ ንስሓ ጸሎት። ከመይ ውዒልኩም? እግዚኣብሔር ይመስገን። ኦ ጎይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል ብሓሳብ ይኹን ብኹሉ ሕዋሳትና ዝሓጠናዮን ንስኻ ርህሩህ መፍቀር ሰብ ስለ ዝኾንካ ምእንቲ ቅዱስ ስምካ ኢልካ ተዓርቐና ሕደገልናን። ኦ ኣምላኽ ብሰላም ክንሓድር ሰላማዊ ለይቲ ሃበና። ኣብዚኣ ናይ ድቃስ ግዜናን ካብ ኩሉ ጭንቀትን ነጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላኢን ክሕልወና ኸኣ ናይ ሰላም መልኣኽኻ ለኣኸልና። ብጸጋን ብርህራሄን እቲ መፍቀር ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሃኒናን ኢየሱስ ክርስቶስ እቲ ብእኡን ምስኡን ክብሪ ውዳሴን ግርማን ዘለካ ማዕረ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋና ይግባኣካ ሕጂውን ንዘለኣለም ዓለም ኣሜን። ኣሜን። ቃለ ህይወት፣ ቃለ ህይወት የስምዓልና። ኣስላ ሓብትና ድሕሪ ነፍሲ ወከፍ ሰዓት ዝጽለ ጸሎት። ሚት ኢኺ ዘለኺ ኣስላ ሓብትና፣ ዝጥዕመኪ እንተኾይኑ። ኦኬ። ነፍሲ ወከፍ ሰዓት ጸሎት ዝጽለ ጸሎት። ሕራይ፣ ኣዴና ኣይነኣለም። ድሕሪ ነፍሲ ወከፍ ሰዓት ዝጽለይ ጸሎት። ኦ ጎይታ መሓረና፣ ምሕረትካውን ኣብዝሓልና። ኦ ኣብ ነፍሲ ወከፍ ሰዓት ግዜን ኣብ ሰማይን ኣብ ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስቲ ብዙሕ ምሕረት ብሰናይ ዝመላእካ፣ ርሕሩሕን ነቶም ኣነ ዝቐዳማዮም ሓጢኣተኛታት እትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ እቲ ዝጽበዮና ዘሎ ተስፋ ሰማያት ክንረኽቡ ንኹሎም ኣብ ድሕነት እትዕድም፣ ኦ ጎይታ፣ ኣብዛ ሰዓት እዚኣ ኣብ ኩሉ ሰዓታትን ልመናና ተቐበል፣ ህይወትና ኣቃንዓልና፣ ትእዛዛትካ ክንገብር ምርሓና። መንፈስ ቅዱስ ስጋናን ሓሳባትናን ኣንጽህ፣ ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና፣ ካብ ኩሉ ክፉእ ሓዘንን ስቕያትን ልብን ርድኣና። ብህልውንኦም ክንዕቆብ ብቅዱሳን መላእኽትኻ ሓልወና። ኣብ ውህደት ኣብነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽን ኣምላኽ ኢኻ። ኣሜን። ክብሪ ምስጋና ንኣምላኽ ይኹን። ተባረኹ። ምሸት። ኣሜን። ቅዱስን ህያውን ዘለኣለማውን እግዚኣብሔር ኣምላኽና ነመስግነካ ኣለና። ክሳብ ሰዓት እዚ ብደሓነ ሰላም ስለ ዝዓቀብካና፣ ነዚ ጸሎት እዚ ብሰላም ጀሚርና ብሰላም ክንውድእ ስለ ዝረዳእኻና ነመስግነካ። ቅዱስን ህያውን ዘለኣለማውን እግዚኣብሔር ኣምላኽና፣ ከም ብዝሒ ኣበሳናን በደልናን ዕሽነትናን ዘይኮነስ፣ ብዓይኒ ምሕረትካ ጠሚትካ ብህይወት ስለ ዝዓቀብካና ነመስግነካ። ኩሉ ተረፈ ህይወትና ባርኽ። ንስኻ ዘይትኸብረሉ ሓሳብ፣ ንስኻ ዘይትኸብረሉ ዘረባ፣ ንስኻ ዘይትኸብረሉ ተግባር ኩሉ ካብ ውሽጥና ጓሓፈልና። ንስኻ ውሽጥና ከም ንጉስ ክብሪ፣ ብደገና ከም ቀጽሪ ሓዊ ኩነልና። ቅዱስ እግዚኣብሔር ኣምላኽና፣ በዚ ሰዓት እዚ ንኹሎም ኣብ ጸበባ፣ ኣብ ጸገም፣ ኣብ ሽግር ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ሃቦም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ኣዋርሶም። ኣብ መሪር ሓዘን ንዘለዉ ደበሳ ቅዱሳን ደብሶም። ንኹላህና ኸኣ ዘስተውዕል ኣእምሮ ሂብካ መወዳእታና ጸብቐልና። ቅዱስ እግዚኣብሔር ኣምላኽና፣ በረኸተ ነቢያት ወሃዋርያት፣ በረኸተ ጻድቃን ወሰማዕት፣ በረኸት ትጉሃን መላእኽት፣ በረኸት ረድኤት ናይ ኣዴና ቅድስት ድንግል ማርያም፣ በረኸት ኩሎም ቅዱሳን ናይዛ መዓልቲ እዚኣ ክፈለና። ቅዱስ እግዚኣብሔር ኣምላኽና፣ መወዳእታና ጸብቐልና፣ መወዳእታና ጸብቐልና፣ መወዳእታና ጸብቐልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግና በደልና ኣበሳና ሕደገልና፣ ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ ኣዴና ቅድስት ድንግል ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም ለኪ፣ ብሕሊና ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሂት ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ንዘለኣለመ ዓለም ኣሜን። ዝኸበርኩም ህዝበ እግዚኣብሔር፣ ነዚ ቅድስቲ ቤተ ክርስቲያን ትህቦ ናይ ዓርቢ ጸሎተ ሰርክን ከምኡ እውን መጽናዕቲ መጽሓፍ ቅዱስ ኣብ ትከታተልዎ ዘለኹም ቅድስቲ ቤተ ክርስቲያን እሴተ ጻድቃን ዓስበ ትሑታን ይኽፈልኩም ትብል። ንኹሎም በዚ ሰዓት እዚ ኣብ ጸበባን ኣብ ጸገምን ኣብ ሽግርን ዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ዝኸበርኩም ህዝበ እግዚኣብሔር፣ ኣቦና ናበይ ከይዶም እዮም ኢልኩም ካይትሻቐሉ፣ ብጉዳይ ቤተ ክርስቲያን ገሾም ኣለዉ። ክሳብ ሶኒ ኣከባቢ ክጸንሑ እዮም። ብሰላም ኣትዮም ኣለዉ። ብሰላም ክምለሱ፣ እቲ ዘኸዶም መንፈሳዊ ዕዮ ኸኣ ዕዉት ክኸውን ምእንቲ፣ ንበረኸት ንኹሉ ዝጠቅም ክኸውን ምእንቲ፣ ኣብ ጸሎትኩም ዘክርዎም። ኣቦና መልኣከ ሰላም ኣበይ ቀሺ ወልደ ትንሳኤ ብጉዳይ ቤተ ክርስቲያን ትማሊ ገሾም ኣለዉ። ስለዚ እንተ ጥዒምዎም እውን ሕጂ ክሓብሩና ምተጸበና፣ ግን ዋዜማ ናይ ኣቡነ ተክለ ሃይማኖት ስለ ዘለዎም ከኣ ብዙሕ ክሓብሩና ኣይክእሉን እዮም ዝኾኑ። ብዝኾነ ኮይኑ ስለ ኩሉ ነገር እግዚኣብሔር ዝተመስገነ ይኹን። ኣብ ዝሓለፈ ግዜና ምናልባት ነቶም ዘይነበርና እንታይ ከም ዝነበረ፣ ነቶም ዝነበርና ከዓ ንመዘኻኸሪ ዝኣክል መልእኽቲ ሃዋርያ ቅዱስ ጳውሎስ ናብ ቀዳማይ ናብ ሰብ ቆሮንቶስ ምዕራፍ 7 ኢና ርኢና። ኣብቲ ዝረኣናዮ ከዓ ካብ ዝሙት ንምርሓቕ ሕጋዊ መውስቦ ከም ዘድሊ፣ ካልኣይ ዘይኣማኒት ሰበይቲ ዘላቶ ወይ ዘይኣማኒ ሰብኣይ ዘለዋ በቲ ዘለዎ ብእምነት ክቕጽሉ የፍቅድ። ግብሪ ጽድቂ ደኣ እምበር ምግዛርን ዘይምግዛርን ዝጠቕሞ ከም ዘይብሉ፣ ኣብ ብሉይ ኪዳን ነቦና ኣብርሃም ካብ ወዲ 8 መዓልቲ ግዘሮ ክብሎ ከሎ ናይ ምልክት መሰል ውልድነት እዩ ነይሩ። ሕጂ ግን ግዝረት ብጥምቀት ስለ ዝተቐየረ፣ ግዝረት ንደቂ ተባዕትዮ ንንጽህና ከም ዝጠቅም፣ ካልእ ግን ምስ መንፈሳዊ ነገር ዝተሓሓዝ ከም ዘይብሉ ኣብሪህዎ ኣሎ ሃዋርያ ጳውሎስ። ራብዓይ ስለ ጎይቶትን ባሮትን ዝነበረ ቅድሚ ጎይታ መምጽኡ ዝነበረ ናይ ጊልያን ጎይታን ስርዓት ተቐይሩ ብሕጊ ክርስትና ብጎይታ የሱስ ክርስቶስ፣ እቶም ባሮት፣ እቶም ሰራሕተኛታት ንኣምላኽ ኢሎም ብቕንዕና ብዘይተጉላባ ክሰርሑ ከም ዘለዎም፣ እቶም ኣስራሕቲ ከዓ ኣብ ሰማይ እውን ንዓቶም ጎይታ ከም ዘለዎም ፈሊጦም ነቶም ኣስራሕቶም ብዘይ ጭቆና ብግቡእ ከስርሕዎም ከም ዘለዎም ሕጊ ክርስትና ዘተቐመጠ ንድፊ ኢና ርኢና። ሓሙሻይን ናይ መወዳእታን ከዓ ስለ ንደናግልን መበለታትን ዝምልከት ስርዓት ሃዋርያ ቅዱስ ጳውሎስ ዝበሎ ኢና ርኢና። ሎሚ ከም ፈቓድ እግዚኣብሔር ምዕራፍ 8 ኢና ክንርኢ። ምዕራፍ 8 ካብ 1 ክሳብ 5 ዘሎ ንጣዖታት ዝተሰውአ መስዋእቲ ምብላዕ ከም ዘይግባእ ይብል ማለት እዩ። ካብ 6 ክሳብ 9 ዘሎ ንፈልጥ ኢና ዝብሉ ግን ዘይፈልጡ ብዙሓት ኣማልኽቲ ዘለዎም ብዙሓት ጎይቶት ይብል። ሳልሳይ ናይ መወዳእታን ከዓ በቲ ሓደ ዘሎ ፍልጠት ኣብቲ ካልእ ዘይምህላው ምስትውዓል ማለት፣ እቲ ሓደ ዝፈልጦ፣ እቲ ሓደ ዘይፈልጦ ክኸውን ይኽእል፣ እቲ ሓደ ዝፈልጦ ከዓ ነናቱ ውህበት ከም ዘለዎ ኢና ርኢና። ስለዚ ኣብ ሰለስተ ክፋል ጌርና ክነንብቦ ኢና። ከተንብቡ ዝጥዕመኩም ዝጥዕመክን ምልክት ግበራለይ እሞ ግበሩለይ እሞ። ሕራይ ኣዴና ዓይነ ዓለም፣ እግዚኣብሔር ይደግፍክን። ካብ 1 ክሳብ 5 ዘሎ ንጣዖት ዝተሰውአ ምብላዕ ከም ዘይግባእ ዝብል ክትሕዛልና ኢኽነ። እግዚኣብሔር መስገን ኣብ ዝሓለፈ ግዜና እውን ኣዴና ዓይነ ዓለም እየን ጀሚራልና ኣልና። ኣገልግሎትክን ይባርኽ፣ እግዚኣብሔር ይደግፍክን። ሕራይ ካልኦት፣ ሙሉ ኣለኹ ጎይቶች። ሕራይ ሙሉ ሓብትና ካብ 6 ክሳብ 9 ዘሎ እዩ። ንፈልጥ ኢና ዝብሉ ግን ዘይፈልጡ ብዙሓት ኣማልኽትን ብዙሓት ጎይተት ዘለዎም ዝብል ካብ 6 ክሳብ 9 ከተንብብልና ኢኻ ሓብትና ሙሉ። ሕራይ ካብ 10 ክሳብ 13 ዘሎ በቲ ሓደ ዘሎ ፍልጠት ኣብቲ ካልእ ዘይምህላው ምስትውዓል ዝብል ሳልሳይ ንባብ። ሕራይ ሓብትና ትምኒት ካብ 10 ክሳብ 13 ዘሎ። ሕራይ እግዚኣብሔር ይደግፍክን። ሕራይ ቀጽላ ኣዴና ዓይነ ዓለም። ኣይመፀን ኣቦና ኣብዚ። ኣይመፀን ኣሎ? ኣይመፀን። ሕራይ እግዚኣብሔር ይደግፍክን። ካብ ሓደ ምዃን ክልተ ምዃን ሓይሽ ይልዎ ሰሎሞን። ሕጂ ኸ? ሕጂ በፂሑ። ሕራይ እግዚኣብሔር ይደግፍክን። እሺ፣ በስመ ኣብ። እምበኣርከስ ሕጂ ነቶም ብክርስቶስ ኢየሱስ ዘለዉ ኩነኔ የብሎምን። እቲ ኣብ ክርስቶስ ኢየሱስ ዘሎ ሕጊ መንፈስ ህይወት ካብቲ ሕጊ ሓጢኣት ሞትን ኣውፂኡና እዩ እሞ ንሕጊ ብስጋ ስለ ዝደኸመ ክገብሮ ዘይኮነሉስ ኣምላኽ ንወዱ ብምስሊ ሓጢኣተኛ ስጋን ከም መስዋእቲ ሓጢኣትን ልኢኹ ነቲ ሓጢኣት ብስጋ ኮነኖ። ኣባና ብመንፈስ እምበር ብስጋ ኣብ ዘይንመላለስ እቲ ድልየት ሕጊ ከምኡ ኮይኑ ክምላእ እዩ። ስጋውያን ዘበሉ ነቲ ናይ ስጋ እዮም ዝሓስቡ፣ መንፈሳውያን ግና ነቲ ናይ መንፈስ እዮም ዝሓስቡ። ክብሪ ንኣምላኽ። ኣሜን። ቃለ ህይወት፣ ቃለ ህይወት የስምዓልና። 6ን 7ን ብሓደ እየን ዘለዋ። እወ፣ ተረዲእኒ። እቲ ሓሳብ ስጋ ምስ ኣምላኽ ጽልኢ ብምዃን ነቲ ሕጊ ኣምላኽ ኣይግዝኦን እዩ፣ ኣይግዝኦን ኣይኮነሉን ድማ እዩ እሞ፣ ስለዚ እቲ ሓሳብ ስጋ ሞት እዩ፣ እቲ ሓሳብ መንፈስ ግና ህይወትን ሰላምን እዩ። እቶም ብስጋ ዘለዉ ንኣምላኽ ከስምርዎ ኣይኮነሎምን እዩ። ንስኻትኩም ግን መንፈስ ኣምላኽ ሓዲርኩም እንተልዩስ ብመንፈስ እምበር ብስጋ ኣይኮንኩምን ዘለኹም። እቲ መንፈስ ክርስቶስ ዘይብሉ ሰብ ግን ንሱ ናቱ ኣይኮነን። ቃለ ህይወት፣ ቃለ ህይወት የስምዓልና። ኣብትና ትምኒት ቀጽሊ። ኣብትና ትምኒት ኣይትስምዕኒ ኢኺ ዘለኺ፣ ተንብቢ እንተሊኺ። እሺ፣ ክርስቶስ ኣባኻትኩም እንተልዩ፣ እቲ ስጋ ብሰሪ ሓጢኣት ጽድቂ፣ እቲ ንኢየሱስ ሶሪ፣ እቲ ንኢየሱስ ካብ ምዉታት ዘተንስአ መንፈስ ኣባኻትኩም ሓዲሩ እንተ ኣልዩ ግና፣ እቲ ንክርስቶስ ኢየሱስ ካብ ምዉታት ዘተንስኦ ንሱ ነቲ መዋቲ ስጋኹም እውን በቲ ኣባኻትኩም ሓዲሩ ዘሎ መንፈሱ ገይሩ ህያው ክገብሮ እዩ። እምበኣርሲ ኣሕዋተየ፣ ከም ስጋ እንተ ነበርኩም፣ እወ፣ ቀጽልያ። ተውፅእ ኣላ። እምበኣርሲ ኣሕዋተየ፣ ከም ስጋ እንተነበርኩም ክትሞቱ ኢኹም፣ ነቲ ግብሪ ስጋ ብመንፈስ እንተቐተልኩምዎ ግና ብህይወት ክትነብሩ ኢኹም እሞ፣ ነቲ ብስጋ ሰብ ዕድኡ ከም ስጋ ክንነብር፣ ነቲ ስጋ ሰብ ዕድኡ ኣይኮናን እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ሕራይ ሓብትና ኣስሊ ጥዕመኪ ዶ ኾን ይኸውን? ሕራይ መምህር ሳራ ካብ 14 ክሳብ 17 ከተንብባልና ኢኽን። ሕራይ ኣቦይ መሪጌታ። ንስኻትኩምሲ ነቲ ብኡ ጌርና ኣብ ኣቦ ኢልና እንጽውዓሉ መንፈስ ውልድነት ኢኹም ተቐበልኩም እምበር፣ መንፈስ ባርነት ከም ብሓድሽ ንፍርሃት ኣይተቐበልኩምን። ስለዚ እቶም ብመንፈስ ኣምላኽ ዝምርሑ ዘበሉ ንሳቶም ውሉድ ኣምላኽ እዮም። ውሉድ ኣምላኽ ምዃንና ከኣ እቲ መንፈስ ባዕሉ እዩ ምስ መንፈስና ኮይኑ ዝምስክር። ውሉድ ካብ ኮናኸ ወረስቲ ድማ ኢና፣ ንኣምላኽ ወረስቱ፣ ንክርስቶስ መዋርስቱ ኢና። ምስኡ ሓሳር መከራ እንተጸገብናስ ምስኡ ክንከብር ኢና። ኣሜን። ቃለ ህይወት፣ ቃለ ህይወት የስምዓልና። ሕራይ ዕልልታ ሓብትና ካብ 18 ክሳብ 22። ሓንሳእ ኣቦና ከየውፃእኽዎ ጸኒሐ፣ ኣውፂኣትኒ ጸኒሓ። ሕራይ፣ ሕራይ። 18። ሃረርታ ፍጥረት ነቲ ምግላጽ ደቂ ኣምላኽ ይጽበዮ ኣሎ እሞ፣ ከምኡ ኸኣ ኣነ ንስቓይ እዚ ዘመን እዚ ነቲ ኣባና ክግለጽ ዝመጽእ ዘሎ ክብሪ ከም ዘይመዓራረዮ እኣምን ኣለኹ። እቲ ፍጥረት ንኸንቱ ተገዚኡ ኣሎ። ስለቲ ብተስፋ ዘግዝኦ እዩ እምበር ብፍቓዱስ ኣይኮነን እሞ፣ እቲ ፍጥረት ንርእሱ ድማ ካብ ባርነት ጥፍኣት ናብ ሓርነት ክብሪ ደቂ ኣምላኽ ሓራ ክወጽእ እዩ። 22 ቀጽላ። እወ። ኣርሽ ብዘሎ እቲ ፍጥረት ክሳዕ ሕጂ ምሳና ኮይኑ ከም ዘስቆርቁሩን ቅልውላው ከም ዝሕዞን ንፈልጥ ኣሎና እሞ፣ ንሱ ጥራይ ኣይኮነን፣ ንሕና ብኹርነት መንፈስ ዘለና እውን መሰል ውልድነት ማለት ምድሓን ስጋና እናተጸበና ብውሽጥና ነስቀርቁር ኣሎና። ነቲ ዝርእዮስ ተስፋ ዝገብሮ ከም መን እዩ? ብተስፋ ኢና ድሒንና ዘለና እሞ፣ እቲ ዝረአስ ተስፋ ምግባሩ እዚ ተስፋ ኣይኮነን። ነቲ ዘይንርእዮ ተስፋ እንተገበርናዮ ግና ብትዕግስቲ ንጽበዮ ኢና። መንፈስ ድማ ከምኡ ንድኻምና ይድግፎ እዩ። ከመይ ጌርና ክንጽሊ ከም ዝግብኣና ኣይንፈልጥን ኢና። ስለዚ እቲ መንፈስ ባዕሉ እዩ ብዘይንገር እህህታ ዝልምነልና። እቲ ልቢ ዝምርምር ንሱ ምእንቲ እቶም ቅዱሳን ከም ፍቓድ ኣምላኽ ገይሩ ይልምን እዩ እሞ፣ ነቲ ሓሳብ መንፈስ እውን እንታይ ምዃኑ ይፈልጦ እዩ። ነቶም ንኣምላኽ ዘፍቅሩ ከም ምኽሩ እውን ዝተጸውዑ ግና ኩሎም ንሰናዮም ከም ዝድግፎም ንፈልጥ ኢና። ነቶም ቀደም ዝፈልጦም ንሱ ብብዙሓት ኣሕዋትሲ በኹሮም ምእንቲ ክኸውን ንምስሊ ወዱ ክመስሉ ቀደም መደቦም። ነቶም ቀደም ዝመደቦም ንዓኣቶም ከኣ ጸውዖም። ነቶም ዝጸውዖም ንዓኣቶም ድማ ኣጽደቖም። ነቶም ዘጽደቖም ንዓኣቶም ከኣ ኣኽበሮም። እምበኣርሲ ብዛዕባ እዚ ነገር እዚ እንታይ ክንብል ኢና? ኣምላኽ ምሳና ካብ ኮነኸ መን እዩ ዝቃወመና? እቲ ንወዱ እኳ ምእንቲ ኩላትና ኣሕሊፉ ዝሃቦ እምበር ዘይነሓፎ ከመይ ደኣኸ ምስኡ ኩሉ ዘይህበና? ነቶም ሕሩያት ኣምላኽሲ ዝኸሶም መን እዩ? ኣምላኽ እዩ እቲ ዘጽድቕ። እቲ ዝኹነን ከ መን እዩ? እቲ ዝኹንን ከ መን እዩ? ክርስቶስ ኢየሱስ እቲ ዝሞተ፣ እረ ካብ ሙታት እኳ ዝተንስአ፣ ኣብ የማን ኣምላኽ ኮይኑ እውን ምእንታና ዝልምን ዘሎ እዩ። ካብታ ፍቕሪ ክርስቶስ ዝፈልየና ከ መን እዩ? ከመዮ ምእንታኻ ምሉእ መዓልቲ ንቕተል ኣሎና፣ ከም ኣባጊዕ መሕረዲ እውን ተቖጸርና ዝብል ጽሑፍ ዘሎ፣ ጭንቀት ዶ፣ ጸበባ ዶ፣ ስደት ዶ፣ ጥሜት ዶ፣ ዕርቃን ዶ፣ ፍርሂ ዶ ወይስ ሰይፊ፣ ሞት ኮነ ህይወት፣ መላእኽቲ ኮኑ ገዛእቲ፣ ዘሎ ኮነ ዝመጽእ፣ ወይ ሓይልታት፣ ልዕል ዝበለ ኮነ ወይ ትሕት ዝበለ፣ ካልእ ፍጥረት እውን እንተኾነ፣ ካብታ ኣብ ክርስቶስ ኢየሱስ ጎይታና ዘላ ፍቕሪ ኣምላኽ ከቶ ክፈልየና ከም ዘይኮነሉ ኣርጊጸ ኣለኹ እሞ፣ በዚ ኩሉ በቲ ዘፍቅረና ኣጸቢቕና ንስዕር ኢና። ቃለ ህይወት፣ ቃለ ህይወት የስምዓልና። ስለ ቃላቱ እግዚኣብሔር ዝተመስገነ ይኹን። ህዝበ እግዚኣብሔር፣ ሰብ ኩሉ ግዜ ጎደሎ እዩ። ዘለናዮ ኣብ ቀዳማይ ቆሮንቶስ ምዕራፍ 8 እዩ። ዘንበብናዮ ከዓኒ ሮሜ ምዕራፍ 8 እዩ ማለት እዩ። ስለዚ ምሕረት ግበሩልና። ደጊምና 8 ሮሜ ከነንብቦ ኢና። ሕራይ፣ ክብሪ ንዝኽሪ ስሙ ይኹን። ጴጥሮስ ፋሚሊ ካብ 1 ክሳብ 5። ኦኬ፣ ብዛዕባ ንጣዖታት እንተሰውኤ ግና ኩላትና ፍልጠት ከም ዘለና ንፈልጥ ኢና። ፍልጠት ይነፍሕ፣ ፍቕሪ ግና ይሓንጽ። ሓደ እኳ ገለ ከም ዘይፈልጥ ዝመስሎ እንተሎ፣ ነቲ ዝፈልጦ ገና ከምቲ ዝግብኦ ገይሩ ኣይፈልጦን እዩ። ንኣምላኽ ዘፍቅሮ እንተሎ ግና፣ ንሱ ብእኡ ፍሉጥ እዩ። ደጊም ብዛዕባ እቲ ንጣዖት እተሰውአ ምብላዕ፣ ጣዖት ኣብ ዓለም ግዛእ ከም ዘይኮነን፣ ብዘይ እቲ ሓደ በይኑ ከዓኒ ካልእ ኣምላኽ ከም ዘየልቦን ንፈልጥ ኢና። ኣብ ሰማይ ወይስ ኣብ ምድሪ ኣማልኽቲ ዝበሃሉ እንተለዉስ፣ ከምቲ ብዙሓት ኣማልኽትን ብዙሓት ጎይቶትን ዘለዉ። ቃለ ህይወት፣ ቃለ ህይወት የስምዓልና። ኣሜን። ኣሜን። ሓብትና ፍረወይኒ ጥዕመኪ ዶ ኸውን? ሕራይ፣ ሓብትና ኣስሊ። ሶሪ መምህር ጌታ፣ ዓይነ እየ ከንብብ። ሕራይ ፍረወይኒ፣ ካብ 6 ክሳብ 9 ዘላ ኣንብብ። ሕራይ። ንዓና ኩሉ ካብኡ ዝኸውን፣ ንሕና ንዕኡ እንኸውን ሓደ ኣምላኽ ጥራይ ኣቦ ኣለና። ኩሉ ብእኡ ዝኸውን፣ ንሕና ኸኣ ብእኡ ክንከውን ሓደ ጎይታ የሱስ ክርስቶስ ኣለና። እዚ ፍልጠት እዚ ግና ኣብ ኩሉ ሰብ ኣይርከብን እዩ። ሓያሎ ነቲ ጣኦት ክሳዕ ሎሚ ልማድ ገይሮም፣ ንጣኦት ከም እተሰውአ ገይሮም እዮም ዝበልዑ ዘለዉ እሞ፣ ሕልናኦም ድኹም ኮይኑ ይረክስ። ብልዒ ግና ኣብ ኣምላኽ ኣየብጽሓናን እዩ። እንተ በላዕና ኣይንውስኽን፣ እንተ ዘይበላዕና እውን ኣይንንክን ኢና። ኣሜን። ክቕጽል ዶ መምህር ጌታ? 9፣ 9 ቀጽልያ ፍረወይኒ። ኦኬ። ግናኸ እቲ ሓርነትኩምሲ ነቶም ድኹማት መዐንቀፊ ከይኮኖም ተጠንቀቑ። ኣሜን፣ ኣሜን። ቃለ ህይወት፣ ቃለ ህይወት የስምዓልና። ኣሜን። ኩላህና ይስምዓልና። Thank you. ሕራይ ሓውና ዲያቆን ሳሙኤል፣ ጥዕመካ እንተኾይኑ። ኣቦና፣ ካብ 10 ድያ? እወ፣ ካብ 10 ክሳብ 13። ሓደ ሰብ ንኣኻ ፍልጠት ኣሎካ፣ ኣብ ቤት ጣኦት ተቐሚጥካ እንተረኣየካ፣ እቲ ድኹም ነቲ ጣኦት እተሰውአ ንምብልዑ ዶ ሕልንኡ ኣይክደፍርን እዩ? ከምዚ እቲ ምእንትኡ ክርስቶስ ዝሞተሉ ድኹም ሓው ብሰሪ ፍልጠትካ ይጠፍእ ኣሎ። ከምዚኸስ እቶም ኣሕዋት እናበደልኩም፣ ነቲ ድኹም ሕልንኦም እውን እናቑሰልኩም ንክርስቶስ ትብድልዎ ኣለኹም። ስለዚ ኸኣ እቲ ብልዒ ንሓወይ ዘዐንቅፎ እንተኾይኑስ፣ ንሓወይ ምእንቲ ከየዐንቅፎ ንሓዋሩ ከቶ ስጋ ኣይበልዕን እየ። ኣሜን፣ ኣሜን። ቃለ ህይወት፣ ቃለ ህይወት የስምዓልና። ቀዳማይ መልእኽቲ ሃዋርያ ቅዱስ ጳውሎስ ናብ ሰብ ቆሮንቶስ ምዕራፍ 8፣ ከምቲ ኩላህና ክንሰምዖ ዝጸናሕና እንታይ ኢሉ እዩ ጀሚሩ ዘሎ? ብዛዕባ ንጣኦታት እተሰውአ ግና ኩላትና ፍልጠት ከም ዘሎና ንፈልጥ ኢና። ፍልጠት ይነፍሕ፣ ፍቕሪ ግና ይሃንጽ እዩ። ስለዚ ናብ ክርስትና ህይወት ምስ ኣተዉ፣ እቲ ናብ ጣኦታት ምስዋእን ኣብ ጣኦታት ምብላዕን ልማድ ገይሮሞ ስለ ዝነበሩ፣ ነዚ ኣብ ክርስትና ህይወት እንድሕሪ መጺኦም ብሓድሽ ልቢ ንክርስትና ክጅምርዎ ከም ዘለዎም፣ ካልእ ኣብ መንጎ ፍልጠት ኣምላኽን ፍቕሪ ዘሎ፣ እቲ ፍልጠት ምስ ፍቕሪ ኣምላኽ፣ እቲ ፍልጠት ምስ ፍቕሪ ኣገልግሎት፣ እቲ ፍልጠት ምስ ትሕትናን ምስ ቅድስናን ምስ ንጹህ ዕላማ ድሕነት እንድሕር ተወሃሂዱ፣ ፍልጠት ኣዝዩ ጠቓሚ እዩ። እቲ ፍልጠት ብዘይ ፍቕሪ ኣምላኽ እንተ ደኣ ኮይኑ ግን፣ ከምቲ ናይ ጸሓፍትን ፈሪሳውያንን ኩሉ ፍልጠት ነይርዎም፣ ግን ንሕና ኢና መን እዩ ብዝብል እቲ ትዕቢት ስለ ዝነበሮም፣ ተነፊሖም በቲ ፍልጠት ከም ዝጠፍኡ እዩ። ስለዚ ኩሉ ንፈልጦ ፍልጠት ምስ ፍቕሪ እግዚኣብሔር፣ ምስ ፍቕሪ እቶም ከምቲ ኣምላኽ ንብጻይኩም ኣፍቅሩ ዝበለና፣ ልዕሊ ኩሉ ግን እቲ ዘለና ፍልጠትን ሓላፍነትን ብትሕትናን ብፍቕሪ ኣምላኽን ክኸውን ከም ዘለዎ እዩ። ፍልጠት ይነፍሕ ኢልዎ። ኣብ ቁጽሪ 2፣ ሓደ እኳ ገለ ከም ዝፈልጥ ዝመስሎ እንተሎ፣ ነቲ ዝፈልጦ ግና ከምቲ ዝግብኦ ገይሩ ኣይፈልጦን እዩ። ክብሪ ምስጋና ንዑ ይኹን። እቲ ዝፈልጥ ዋላ ናይ ዓለም ጥበበኛታት ብዙሕ ግዜ ፍልስፍና ህይወት የሕሊፎም፣ እንታይ ፈሊጥኩም ተባሂሉ፣ ኣብ ፍልስፍና እንታይ ፈሊጥኩም ተባሂሎም ምስ ተሓተቱሲ፣ ዘይንፈልጥ ምዃንና ፈሊጥና ኢሎም። እንዳዓሞቕካ ምስ ከድካ ናብ ፍልጠት ኣምላኽ እንዳዓሞቐ ስለ ዝኸይድ፣ ዝፈለጥናዮ ነገር እንተ ደኣ ኣልዩ ዘይንፈልጥ ምዃንና ኢና። ሙሉእ ዕድሜና ናይ ፍልስፍና ሲ ዘይንፈልጥ ምዃንና ኢና ፈሊጥና ኢሉ። ምኽንያቱ እግዚኣብሔር ሓደ ግዜ ንእዮብ ተወኪስዎ ነይሩ። እዚ ዝተወከሶ ኸዓ እግዚኣብሔር ንእዮብ ከም ዝመለሰሉ ይብል ኣብ መጽሓፍ እዮብ ምዕራፍ 38። ሽዑ እግዚኣብሔር ንእዮብ ካብ ህቡላ ነፋስ ከምዚ ኢሉ መለሰሉ፣ "ብዘይ ፍልጠት ምዝራቡ ንምኽረይ ዘጸልምቶ መን እዩ? ከም ሰብኣይ ኮንካ ሕቖኻ ተዓጠቕ፣ ኣነ ኸዓ ክጥይቐካ እየ፣ ንስኻ እውን መልሰለይ። ኣነ ንምድሪ ክስርታ ከለኹ ኣበይ ነይርካ? ኣእምሮ እንተሊካስ ንገረኒ" እንዳበለ ምስቲ ዘለና ግዜ ጌርና ክነንብቦ ኢና። ክሳብ ክልተ ምዕራፋት ሓሊፉ፣ ኣብ 41 እግዚኣብሔር ንእዮብ መለሰሉ በሎ እውን ኢሉ። እግዚኣብሔር ንእዮብ መለሰሉ በሎ እውን። ቀጺሉ ኩሉ እግዚኣብሔር ዝሓቶ እዩ። 41 ክሳብ 42 ዘሎ እግዚኣብሔር ዝሓቶ እዩ። ካብ 39 ጀሚሩ ማለት እዩ። ኣብ 42 ቁጽሪ 1፣ ሽዑ እዮብ ንእግዚኣብሔር ከምዚ ኢሉ መለሰሉ፣ "ኩሉ ከም ትኽእልን ነቲ ዝመደብካዮ ኸዓ ዝኽልክለካ ከም ዘየልቦን እፈልጥ ኣለኹ። ብዘይ ፍልጠት ነቲ ምኽሪ ዘጸልሙተ መን እዩ? ስለዚ ኣነ ነቲ ዘየስተውዓልክዎ ንዓይ እምብዛ ዘገርም ዝኾነ ዘይፈልጦ ነገር ተዛሪበ። ክዛረበካ ስምዓኒ ኾታ፣ ኣነ ኸዓ ክጥይቐካ እውን ንስኻ መሃረኒ። ብሰማዒት እዝኒ ብዛዕባኻ ሰሚዐ ነይረ፣ ሕጂ ግን ዓይነይ ሪኣትካ። ስለዚ ርእሰይ እፍንፍን ኣለኹ፣ ኣብ ሓመድን ሓሙኽሽትን ኮይነ ኸዓ ሓንሳእ እንሳሕ ኣለኹ" ኢሉ። ስለ ቃላቱ እግዚኣብሔር ዝተመስገነ ይኹን። ስለዚ ሓደ እኳ ገለ ከም ዝፈለጠ ዝመስሎ እንተሎ፣ ነቲ ዝፈልጦ ገና ከምቲ ዝግብኦ ገይሩ ኣይፈልጦን እዩ። ስለዚ ኣብ ዓለምና እውን እቶም ትማሊ ኣዝዮም ፈላስፋታት ዝበሃሉ፣ ኣብ ዘበናት ግን እቲ ፍልስፍና እናረቐቐ እቲ ናይ ሽዑ ከም መበገሲ ጥራይ ኮይኑ እዩ ዝተርፍ። እዚ ብዓለማዊ ነገር፣ ብመንፈሳዊ ነገር ከዓ፣ እቲ ይፈልጥ እየ ዝብል ዋላ ሓደ ከም ዘይፈልጥ ይፍለጥ ኢሉ ማለት እዩ። ንኣምላኽ ዘፍቅሮ እንተሎ ንሱ ግና ንሱ ብኡ ፍሉጥ እዩ። ስለዚ፣ እቲ ፍልጠት ምስ ፍቕሪ ኣምላኽ ክኸውን። ኣብ ቁጽሪ 4፣ ደጊም ብዛዕባ እቲ ንጣዖታት እተሰውአ ምብላዕ፣ ጣዖታት ኣብ ዓለም ግዛዕ ከም ዘይኮነን ብዘይቲ ሓደ በይኑ ኸዓ ካልእ ኣምላኽ ከም ዘየልቦን እፈልጥ ኣለኹ ኢሉ። ክጅምር ከሎ፣ ጥዑመ ልሳን ምኡዝ ከመ ዕጣን ትብሎ ቅድስቲ ቤተ ክርስቲያንና፣ ብዛዕባ ንጣዖታት ተሰውአ ግና ኩላትና ፍልጠት ከም ዘሎና ንፈልጥ ኢና ምስ በለ፣ እቲ ዘባእሶም ዘሎ ምኽንያት ኣብ ውሽጦም ዘሎ እንታይ ምዃኑ ንዕኡ ገሊጹ ብኡ ክፍውሶም ምስ ወደአ፣ ንኣምላኽ ዘፍቅሮ እንተሎ ንሱ ብኡ ፍሉጥ እዩ ምስ በለ፣ ስለዚ ናብ ኣርእስቱ መጺኡ ሕጂ ማለት እዩ። ንምንታይ እዩ ትኽ ኢሉ ናብቲ ርእስቱ ዘይኣተወ? ብጥበብ ገይሩ እቲ ዘባእሶም ዘሎ፣ እቲ ፍልጠት እኳ እንተሃለወ፣ እቲ ፍቕሪ ኣምላኽ፣ እቲ ፍቕሪ ብጻይ ዘይምህላው፣ ነቲ ዘይትፈልጥ ከለኻ ይፈልጥ እየ ምባል ኣነንነትን፣ እቲ ኩሉ ዘባእሶም እሱ ስለ ዝኾነ እዩ ናብቲ ኣርእስቲ ነገር ኣትዩ ማለት እዩ። ደጊም ብዛዕባ እቲ ንጣዖታት ተሰውአ ምብላዕ፣ ጣዖት ኣብ ዓለም ግዛዕ ከም ዘይኮነ፣ ብዘይቲ ሓደ በይኑ ኸዓ ካልእ ኣምላኽ ከም ዘየልቦ ንፈልጥ ኢና ኢሉ። እቶም ጣዖታት ዝስውኡ ኣማልኽቲ ኢሎም ስለ ዝስውኡ፣ ስለዚ እቶም ጣዖታት ኣማልኽቲ እዮም ኢልኩም ትስውኡሎም ዘለኹም ኣማልኽቲ ኣይኮኑን። በጀካ እቲ ሓደ በይኑ ካልእ ኣምላኽ ከም ዘየልቦ ንፈልጥ ኢና ኢሉ። ቁጽሪ 5፣ ኣብ ሰማይ ወይስ ኣብ ምድሪ ኣማልኽቲ ዝበሃሉ እንተለውስ፣ ከምቲ ብዙሓት ኣማልኽትን ብዙሓት ጎይተትን ዘለዉ፣ ንሕናስ ኩሉ ብእኡ ካብኡ ዝኸውን፣ ንሕና እውን ብእኡ እንኸውን ሓደ ኣምላኽ ጥራይ ኣቦ ኣለና። ኩሉ ብኡ ዝኸውን፣ ንሕና ኸዓ ብኡ እንኸውን ሓደ ጎይታ እውን ኢየሱስ ክርስቶስ ኣለና ኢሉ። ስለዚ ብዛዕባ ናይ እግዚኣብሔር ሓድነትን ሰለስትነትን፣ ብዛዕባ ናይ እግዚኣብሔር ወልድ ፍጹም ኣምላኽነትን ፍጹም መድሓኒነትን ገሊጹ፣ ከምዚ ክበሃል ይኽእል እዩ። ንሕና ግን ኢሉ፣ ንሕና ግን ንዕኡ ሓደ ኣምላኽ ጥራይ ኣቦ ኣሎና። እሱ ንዓናስ ኩሉ ካብኡ ዝኸውን ንሕና እውን ንዕኡ ንኸውን እዩ። ሓደ ኣምላኽ ጥራይ ኣቦ ኣሎና፣ ኩሉ ብኡ ዝኸውን ንሕና ከዓ ብኡ ንኸውን፣ ሓደ ጎይታ እውን ኢየሱስ ክርስቶስ ኣለና እዩ። ኣብ ቁፅሪ 7 እዚ ፍልጠት እዚ ግና ኣብ ኩሉ ሰብ ኣይርከብን እዩ። ሓያሎ ነቲ ጣዖት ክሳዕ ሎሚ ልማድ ገይሮምዎ፣ ንጣዖታት ከም ተሰውአ ገይሮም እዮም ዝበልዑ ዘለዉ እሞ ሕሊንኦም ድኹም ኮይኑስ ይረክስ ኢሉ። ገና ኣብ ክርስትና ኣትዮም ኣሚኖም ተጠሚቖም ኣለዉ። ኣብ ክርስትና ኮይኖም ግን ቅድሚ እቲ ናብ ክርስትና ዝመፀ ህይወት በቲ ኣረጊት ህይወት ይመላለሱ ኣለዉ። እዚ ፍልጠት እዚ ኣብ ኩሉ የለን ኢሉ። ብልዒ ግና ኣብ ኣምላኽ ኣየብፅሓናን እዩ። እንተ በላዕና ኣይንውስኽ፣ እንተ ዘይበላዕና እውን ኣይንንኪ። ከምቲ ኣቦታት ክትነብር ኢልካ ብላዕ እምበር ክትበልዕ ኢልካ ኣይትንበር ዝብልዎ፣ ዕላማና ብልዒ ኣይኮነን ኢሉ። ምክንያቱ ጎይታ ኢየሱስ ክርስቶስ ነቲ ኣቦ ዝህበኩም ንዘለኣለም ዝኸውን መግቢ ደኣ ግበሩ እምበር ነዚ ሓላፊ ምግቢ ኣይትግበሩ ኢሉ ኣጠንቂቑና እዩ ኣብ ምዕራፍ 3 ዮሃንስ ቁፅሪ 27። ስለዚ መብልዕ እሰ እያረብሃነ ወእያነክየነ እዩ። ብልዒ ግና ኣብ ኣምላኽ ኣየብፅሕን እዩ። እንተ በላዕና ኣይንውስኽ፣ እንተ ዘይበላዕና እውን ኣይንንኪ። ክብሪ ንዝኽሪ ስሙ ይኹን። ሓደ ባኒ በሊዕኻ ክትውዕል ትኽእል ኢኻ፣ ኣርባዕተ ሓሙሽተ ባኒ ከዓ ክትውድእ ትኽእል ኢኻ። እቲ ቀንዲ እንታይ እዩ? ተመስገን ምባል እዩ ማለት እዩ። ግናኸ እቲ ሓርነትኩምሲ ነቶም ድኹማት መዕንቀፊ ከይኮኖም ተጠንቀቑ እዩ። ስለዚ፣ ነቶም ንፈልጥ ኢና ብሓርነት ንነብር ኢና ዝብሉ ዘለዉ ሓራ ወፂአ እንዳበልካ ነቶም ድኹማት መዕንቀፊ ዝኾኖም እንተ ደኣ ኮይኑ እቲ ሓርነት ናብ ባርነት ስለ ዝቕየር እቲ ሓርነትኩም ነቶም ድኹማት መዕንቀፊ ከይኮኖም ተጠንቀቑ እዩ። ስለዚ ኩሉ ግዜ ከም ኣገልገልቲ፣ እቲ ዝፍልጠት እዚ ኣብ ኩሉ የለን ኢሉ ብፍላይ እቶም ኣብ መሪሕነት ዘለና እቲ ንሕና ንገብሮ፣ እቲ ንሕና ንዛረቦ፣ እቲ ንሕና ንኸዶ ብዙሕ ሰብ ኣብነት ክገብሮ ስለ ዝኽእል ግና ኸ እቲ ሓርነትኩምሲ ነቶም ድኹማት መዕንቀፊ ከይኮኖም ተጠንቀቑ ኢሉ። ሓደ ሰብ ንዓኻ ፍልጠት ዘሎካ ኣብ ቤት ጣዖት ተቐሚጥካ እንተረኣየካ እቲ ድኹም ነቲ ጣዖት እተሰውአ ንምብላዕ ዶ ሕሊንኡ ኣይክደፍርን ኢሉ። ስለዚ ኣብ ዘይ እዋኑን ኣብ ዘይ ሰዓቱን ኣብ ዘይግብኦን ቦታ ክረአ ከሎ ኣብ ቤት መስተ ኹን ካልእ ንኸምኡታት ዝመሰለ ገለ ሕሊና ዘለዎም ሰባት ዋ፣ ኣቦ ቀሺ ደኣ በዚ እዋን እዚ እንታይ ክገብሩ ብዝኣትዉ ኣለዉ ክብል እዩ። ዝበዝሕ ከዓ ዋ፣ በዓል ኣቦ ቀሺ ኣትዉ ኣሎ እንዲ እሞ፣ ነውሪ የብሉን ማለት ኢሉ ክኸዶ እዩ ማለት እዩ። ስለዚ ሓደ ሰብ ንዓኻ ፍልጠት ዘሎካ ኣብቲ ቤት ጣዖት ተቐሚጥካ እንተረኣየካ ኢሉ ንጣዖት ሰጊድካ ንጣዖት ሰዊእኻ ይበለን። ግን ኣብኡ ምስ ረኣየካ ጥራይ ኢሉ እቲ ድኹም ነቲ ጣዖት እተሰውአ ንምብላዕ ዶ ሕሊንኡ ኣይደፍርን እዩ። ከምዚ እቲ ምእንትኡ ክርስቶስ ዝሞተሉ ድኹም ሓው ብሰሪ ፍልጠትካ ይጠፍእ ኣሎ እዩ። ብፍልጠት ጀሚሩ ብኡ እዩ ዝቕፅል ዘሎ ማለት እዩ። እቲ ንፈልጦ ፍልጠት፣ እቲ ፍልጠት ኣምላኽ ነብስና ንድሕነሉ፣ መጓሰና ናብ ጽድቂ ንመርሓሉ፣ ንዝደኸሙ ነልዕለሉ፣ ንዝተባኣሱ ንዓርቀሉ፣ ንዝጠፍኡ ንመልሰሉ ክኸውን እምበር ፍልጠትና ንምብትታን፣ ፍልጠትና ነብሳት ምጥፋእ ከይከውን። ብርግጽ ዘመንና ብዙሕ ነገር ስለ ዝምህረና በካዳማዊ ኹን ብትምህርቲ ቤተ ክርስቲያን ኹን ብመዓርግ ኹን ልዑል ፍልጠት ዘለዎም፣ ልዑል ሞያ ዘለዎም ነቲ ሞያ ግን ከም ፍቓድ ኣምላኽ ዘይኮነስ ንኻልእ ክጥቀሙሉ ዓይንና ይርኢ እዝንና ይሰምዕ ኣሎ ኢሉ። ስለዚ ከምቲ እቲ ምእንትኡ ክርስቶስ ዝሞተሉ ድኹም ሓውኻ ብሰሪ ፍልጠትካ ከይጠፍእ እዩ። ኩሉ ንፈልጦ ነብስና ዘጥፍእ ንኻልኦት ዘጥፍእ ካብ ክብሪ ኣምላኽ ከዓ ዘልግስ ከይከውን እዩ። ከምዚ ኸስ ነቶም ኣሕዋት እናበደልኩም ነቲ ድኹም ሕሊንኦም እውን እናቑሰልኩም ንክርስቶስ ትብድልዎ ኣለኹም። ስለዚ፣ ሃዋርያ ቅዱስ ጳውሎስ፣ ናይቲ ዝሓለፈ ኩሉ ነገር እዝን እዝን ከይበለ ኣብቲ ጉባኤ ስለ ዘለዉ እቲ ክጽሕፎ ከሎ፣ ብውሽጦም ተረዲኦም ክንስሑ፣ ነብሶም ከድሕኑ፣ ንመጓሰ ከዓ ካብ ምብዳል ብሓቂ ጉስነት ንኽምርሑ፣ ነዚ ዓሚቕ ዝኾነ መልእኽቲ ጽሑፎም ኣለዉ። ከይትገብሩ ኣይኮነን ዝብል ዘሎ። ከምዚ ኸስ ነቶም ኣሕዋት እናበደልኩም ኢሉ፣ ነቲ ድኹም ሕልንኦም እናቑሰልኩም ንክርስቶስ ትብድልዎ ኣለኹም። ምኽንያቱ ነቶም ኣመንቲ ምብዳል፣ ነቶም ኣመንቲ ንኸይድሕኑ፣ ንኸይመፁ ምግባር ንመን ምብዳል እዩ? ንክርስቶስ ምብዳል እዩ። ምኽንያቱ ሳውል ነቶም ሃዋርያት ክሰጎም ከሎ፣ "ስለምንታይ ነቶም ኣገልገልተይ ትሰጎም?" ኣይበሎን። "ስለምንታይ ትሰጎኒ?" ኢሉ። ምኽንያቱ እቲ ሃዋርያት ክስደዱ ከለዉ ዕላምኦም ክርስቶስ ስለ ዝሰበኹ እዩ። ንሃዋርያት ዘይምቕባሎም ከዓ ንክርስቶስ ይሰጎ ስለ ዘሎ፣ "ስለምንታይ ትሰጎኒ?" ስለዚ ከምዚ ኸስ ነቶም ኣሕዋት እናበደልኩም፣ ነቲ ድኹም ሕልንኦም እናቑሰልኩም ንክርስቶስ ትብድልዎ ኣለኹም። ክቡራት ህዝቢ ኣምላኽ፣ ሰባት ክብድሉና ከለዉ ጠበቓና እግዚኣብሔር ስለ ዝኾነ ካብ በረኸት ናብ በረኸት እዩ ዘሰጋግረና። ንሰባት ክንብድል ከለና ግን ምፍዳይ ሕነ ናተ ኢሉ ማለት እዩ። ምኽሓስን ምፍዳይ ሕነን ናተ እዩ ስለ ዝበለ፣ ሰባት ክንብድል ከለና ግን በዓል ዕዳና ጎይታ ስለ ዝኸውን፣ በዓል ዕዳና ኢየሱስ ክርስቶስ ስለ ዝኸውን፣ እቲ ፍጻመ ኣዝዩ ከቢድ እዩ። ስለዚ ከዓ እዩ ነቲ ድኹም ሕሊንኦም እናቑሰልኩም ንክርስቶስ ትብድልዎ ኣለኹም ኢሉ። ስለዚ ናይ ሰናይ ኣርኣያ ክኾኑ ዝግብኦም፣ ናይ ስነ ምግባር ኣርኣያ ክኾኑ ዝግብኦም፣ ናይ ፍቕሪ ኣርኣያ ክኾኑ ዝግብኦም፣ ናይ ትሕትና ኣርኣያ ክኾኑ ዝግብኦም ኣብ ክርስትና ኣትዮም ሓላፍነት ተቐቢሎም፣ ግን ከምቲ ቃል ኣምላኽ ከምቲ እግዚኣብሔር ዝኾኖ ኣይኮኑን ኢሉ። ኣብ መወዳእታ ክዛዝም ከሎ እንታይ እዩ ዝብል? ስለዚ ከዓ እቲ ብልዒ ንሓወይ ዘዕንቅፎ እንተኾይኑስ፣ ንሓወይ ምእንቲ ከየዕንቅፎ ንሓዋሩ ከቶ ስጋ ኣይክበልዕን እየ ኢሉ። ስለዚስ ንዓና ከምዚ ከምዚ ግበሩ ይብለና ኣሎ። እሱ ኸ እንታይ እዩ ክገብር? እሱ ኸ እንታይ እዩ ግሂድኡ? ብዛዕባ ህይወቱ ኸ እንታይ እዩ ዝብል? ዝብል ሓሳብ ከምፁ ስለ ዝኽእሉ ኣብ ማቴዎስ 5:19 ከዓ እቲ እንዳገበረ ዝምህር ኣብ መንግስተ ሰማያት ዓብዪ ክበሃል እዩ፣ ስለ ዝብል ሃዋርያ ቅዱስ ጳውሎስ ሓወይ ምእንቲ ከይዕንቀፍ፣ እቲ ስጋ ምብላዕ ሓጢኣት ኮይኑ ዘይኮነስ ሓወይ ምእንቲ ከይዕንቀፍ፣ ነቲ ተዓንቂፉ ዘሎ ካብ ዕንቅፋት ከድሕኖ ምእንቲ ንሓዋሩ ከቶ ስጋ ኣይክበልዕን እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ብዙሓት ኣቦታት ኣብ ገዳማት ስጋን ውፅኢት ስጋን ዘይበልዑ ንምልእ ዕድሚኦም፣ እዚ ከዓ ናብቲ ኣዳም ቅድሚ ምዳቑ ዝነበሮ፣ መዓርግ ጸጋ ንክምለሱ፣ ከምኡ እውን ንኻልኦት ሰባት ከይዕንቅፉ፣ ነዚ ውሳኔ ዝውስኑ ብዙሓት ኣቦታት ኣለዉ። ስለ ቃላቱ እግዚኣብሔር ዝተመስገነ ይኹን። ነብስና ካብ ምዕንቃፍ፣ መጓሰና ህዝብና ካብ ምዕንቃፍ፣ ንዝዓበየ ዝነኣሰ ይኹን ካብ ምዕንቃፍ እግዚኣብሔር ይሰውረና። ስለ ቃላቱ እግዚኣብሔር ዝተመስገነ ይኹን። ኣብ ናይ መዝሙር ግዜ በፂሕና ኣለና። ንመዝሙር ዝተዳለኹም ዝተዳለኽን እንተለኽን ሕራይ ኣዴና ዓይነ ዓለም ሙሉ ሓብትና ክልቲኽን ኢድክን ሓፍ ኣቢልክን ኣለኽን። እግዚኣብሔር ይደግፍክን። ተፋሊጥክን ሓዴኽን ዘምራልና። ወይ ኣቦና እታ ናይ ዓንቲ ወያ ኢደይ እኮ። ኦኬ፣ ሕራይ፣ ሕራይ፣ እሺ። ሕራይ። ክህባ ኢለ ነይረ እየ። ደሓን ክሰድያ ዝመፅእ ዘሎ ክዘጋጆ እየ ኣነ እታ መፅሓፍ። ሕራይ፣ ሕራይ፣ እሺ፣ እግዚኣብሔር ይደግፍክን። ኣሜን። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ። ኣቦይ መርጌታ ኣዘኻኺሮምኒ እያ። እዛ ኩሉ ትኽእል ኢኻ ናይ ኣቦና እዮብ ምስ በልኩ ሕጂ ከምህሩና ከለዉ ሲ ዘኪረያ ንዓ ክዝምር እየ። እግዚኣብሔር ይሓግዘኒ። ኩሉ ትኽእል ኢኻ፣ እቲ ዝመደብካዮ ዝኽልክል የለን። እግዚኣብሔር ሓያል ፍቕሪ እንዲኻ ንዘለኣለም ንዓኻ ከመስግን ትብል። ኩሉ ትኽእል ኢኻ፣ ነቲ ዝመደብካዮ ዝኽልክል የለን። እግዚኣብሔር ሓያል ፍቕሪ እንዲኻ ንዘለኣለም ንዓኻ ከመስግን። ኩሉ ትኽእል ኢኻ፣ ነቲ ዝመደብካዮ ዝኽልክል የለን። እግዚኣብሔር ሓያል ፍቕሪ እንዲኻ ንዘላለም ንዓኻ ከመስግን። ከዘንትወልኩምሲ ዝተገበረለይ ኣቱም ደቂ ቁራዕ ቅረቡ እንዶ ናባይ። ኣብ ድኻመይ ሓይሊ ምርኩስ ኮይኑለይ ባ ደስታ ዝተነጽፎ ረጊጸ ዕምበባ ዓብዪ ነገር ኣምላኸይ ገይሩለይ። ተሓጒሰ ኣመስጊኑ ልበይ ዓብዪ ነገር ኣምላኸይ ገይሩለይ። ተሓጒሰ ኣመስጊኑ ልበይ። ኩሉ ትኽእል ኢኻ ነቲ ዝመደብካዮ ዝኽልክል የለን። እግዚኣብሔር ሓያል ፍቕሪ እንዲኻ ንዘላለም ንዓኻ ከመስግን። ይኾነሉ ደኣ ይሰምር ሓሳቡ ኣይሓፈረን ኩሉ ተገይሩለይ ርኤ እናኹም ምስክር ብጥዑም ዝማሬ ፍጹም ይሰራሰር ዓብዪ ነገር ኣምላኸይ ገይሩለይ። ተሓጒሰ ኣመስጊኑ ልበይ ዓብዪ ነገር ኣምላኸይ ገይሩለይ። ተሓጒሰ ኣመስጊኑ ልበይ። ኩሉ ትኽእል ኢኻ ነቲ ዝመደብካዮ ዝኽልክል የለን። እግዚኣብሔር ሓያል ፍቕሪ እንዲኻ ንዘላለም ንዓኻ ከመስግን። እዚ እዩ ነይሩ ናይ ንእስነት ሕልመይ ፈጺምካዮ ጎይታ ጨቢጠ ራእየይ። ሽሻይ ቀሪበየ ደስ ይደሊመዮ እቶ በበረኸት ጎደለይ ክትመልኦ ዓብዪ ነገር ኣምላኸይ ገይሩለይ። ተሓጒሰ ኣመስጊኑ ልበይ ዓብዪ ነገር ኣምላኸይ ገይሩለይ። ተሓጒሰ ኣመስጊኑ ልበይ። ኩሉ ትኽእል ኢኻ ነቲ ዝመደብካዮ ዝኽልክል የለን። እግዚኣብሔር ሓያል ፍቕሪ እንዲኻ ንዘላለም ንዓኻ ከመስግን። ኣይርበሽን ልበይ ዝኣምኖ ኣለኒ ሓቒቕ ማይ ዝልውጥ ናብቲ ምኡዝ ወይኒ ሰሚሩለይ በቃ በጺሑ ናይ ልበይ መለሳ ውህበቱ ፈንዩ ዕልልታ ዓብዪ ነገር ኣምላኸይ ገይሩለይ። ተሓጒሰ ኣመስጊኑ ልበይ ዓብዪ ነገር ኣምላኸይ ገይሩለይ። ተሓጒሰ ኣመስጊኑ ልበይ። ኩሉ ትኽእል ኢኻ ነቲ ዝመደብካዮ ዝኽልክል የለን። እግዚኣብሔር ሓያል ፍቕሪ እንዲኻ ንዘላለም ንዓኻ ከመስግን። ስለ መዝሙር እግዚኣብሔር ተመስገነ ይኹን። ዝተዋሃበኒ ዕድል ከዓ የቐንየለይ እግዚኣብሔር። ወዲአ ኣለኹ። ስማዕ ዶ ነይረ እየ ኣቦና? ኣሎ? እወ። ተሰሚዕኩም ዝሓፍተይ፣ ጥዑም ጥዑም መዝሙር ቃል እዩ። ኣለኹ። ይቕሬታ፣ ይቕሬታ፣ ይቕሬታ። ኣነ ሚት ገይረ እየ ክዛረብ ጸኒሐ። ቃለ ህይወት የስምዓልና ሙሉ ሓብትና። ግሩም ዝኾነ ናይ ኣምልኾ፣ ናይ ምስጋና፣ ናይ ምስክርነት መዝሙር እዩ። ብሓቂ ኩሉ ትኽእል ኢኻ፣ ነቲ ዝመደብካዮ ዝኽልክል የልቦን። እግዚኣብሔር ሓያል ፍቕሪ እንዲኻ ንዘለኣለም ይብል። ስለ ቃላቱ ከምቲ ክንሰምዖ ዝጸናሕና እግዚኣብሔር ይመስገን። ሰፊሕ ዝኾነ መልእኽቲ ዘለዎ መዝሙር እዩ። ሓብትና ሙሉ ጠቒሳቶ እያ። እዚ መዝሙር እዚ ካብ መጽሓፍ ኢዮብ 42 ምዕራፍ ቁጽሪ 2 እዩ። ኣቦና ኢዮብ ኩሉ ትኽእልነት ዝመደብካዮ፣ እቲ ምስክርነት ከኣ እንታይ እዩ? ዓብዪ ነገር እግዚኣብሔር ገይርለይ፣ ተሓጒሰ ኣመስጊኑ ልበይ። እግዚኣብሔር ዝሓለፍናዮ፣ እግዚኣብሔር ዓቢ ነገር ገይርለይ ክንብል ከለና ሲ እግዚኣብሔር ዘሕለፈና፣ ንሕና ንፈልጦ፣ ንሕና ዘይንፈልጦ እውን፣ ንሕና ዝረሳዕናዮ እውን እግዚኣብሔር ብህይወት እንተዘይረዳኣና ክሳብ ሕጂ እውን ኣይምሃለናን፣ ኣብዚ ጉባኤ እዚ እውን ኣይምመጻእናን እሞ ክብሪ ምስጋና ንዑ ይኹን። ሕራይ፣ ከምቲ ኩሉ ግዜ ንገብሮ ምስ ቃል እግዚኣብሔር ኣዴና መምህር ሳራ ኢድክን ሓፍ ኣቢልክን ኣለኽን። እወ፣ ኣቦይ መርጌታ፣ ሉቃስ ወንጌል ምዕራፍ 1 ካብ ቁጽሪ 47 ክሳብ 49። መንፈሰይ ብኣምላኽ በቲ መድሃኒየይ ባህ ይብሎ። ውርደት ባርያኡ ስለ ዝረኣየ እቲ ሓያል ዓቢ ነገር ገይሩለይ እዩ እሞ ስሙ ቅዱስ እዩ። እንሆ ካብ ሕጂ ኩሎም ወለዶ ብጽእቲ ክብሉኒ። እግዚኣብሔር ይመስገን፣ እግዚኣብሔር ይመስገን። ስለ ቃላቱ እግዚኣብሔር ዝተመስገነ ይኹን። መንፈሰይ ካብ ኣምላኸይ በቲ መድሓኒየይ ባህ ይብሎ፣ ውርደት ባርያኡ ስለ ዝረኣየ እቲ ሓያል ዓቢ ነገር ገይርለይ እሞ ስሙ ቅዱስ ይኹን። ስለ ቃላቱ እግዚኣብሔር ብጣዕሚ፣ ብጣዕሚ ጽቡቕ ኣዴና መምህር ሳራ። ሕራይ ካልኦት? ሕራይ ካልኦት? መዝሙርና ምናልባት እታ መዝሙር ልምድቲ መዝሙር እያ። ኩሉ ትኽእል ኢኻ፣ ነቲ ዝመደብካዮ ዝኽልክል የልቦን። እግዚኣብሔር ሓያል፣ ሓያል ፍቕሪ እንዲኻ ንዘለኣለም ንዓኻ ከገልግል ኢሉ። ስለዚ ኣምልኾ፣ ውዳሴ፣ ምስክርነት፣ ውሳኔ ዘለዋ መዝሙር እያ ማለት እዩ። ከመይ ኣምሲኹም ኣቦና ሙሉጌታ? ቃለ ህይወት የስምዓልና። ጥዑም ጥዑም መዝሙር ኣብ ጨና ኣቕረበልና። እታ ጥቕሲ ትሕግዙኒ ኢኹም፣ ግን ኣዴና ቅድስቲ ድንግል ማርያም ቅዱስ ገብርኤል ከበስራ ከሎስ እቲ ሓያል ዓቢ ግብሪ ገይሩለይ እሞ እሳ ክትጠቕሱልና ከተንብቡልና። እግዚኣብሔር ይመስገን። መምህር ሳራ፣ ኣዴና መምህር ሳራ ንዓየን ከንብባልና ጸኒሐን። መኣዛ ቅዱሳን ሓብትና ኸኣ እግዚኣብሔር ይደግፍኪ። ሓደ ሓሳብ ምዃኑ ኸኣ ንዓና ዓቢ መልእኽቲ እዩ ማለት እዩ። ሕራይ ኣይሰማዕክዋን ጸኒሐ ንሳራ። እወ ሓቅኺ፣ ተረዲእኒ፣ ተረዲእኒ። ከይሰማዕክያ ከለኺ ኣብ ምምጻእ ግን ሓደ መንፈስ ሰትዮም እዮም ዝብል እንድዩ እቲ መልእኽቲ ንዓና እንታይ ምዃኑ ሎሚ የረድኣና ማለት እዩ። ሕራይ ካልኦት? ኩሉ ትኽእል ኢኻ፣ ነቲ ዝመደብካዮ ዝኽልክል የልቦን። እግዚኣብሔር ሓያል ፍቕሪ እንዲኻ ንዘለኣለም ንዓኻ ከገልግል ዓቢ ነገር ኣምላኸይ ገይርለይ፣ ተሓጒሰ ኣመስጊኑ ልበይ እያ ትብል። ገለ ካብቲ መእተዊ ማለት እዩ። እዛ ኩላ ግዜ ንዝምራ ኣብ ቤተ ክርስቲያንና ትዝክርዋ እንዲኹም። እግዚኣብሔር ኣቦይ ሙሉጌታ፣ እግዚኣብሔር ዓቢ ግብሪ ገይሩለይ። እግዚኣብሔር ዓቢ ግብሪ ገይሩልና። ኣብ መዝሙር ዳዊት ሓግዙና፣ ኣብ ምዕራፍ ክንደያ ረሲዐያ ኣለኹ። ኣጆኺ፣ ኣጆኺ፣ ደሓን ኣይትርስዕያን። ክንተሓጋገዝ ኢና ኩላህና። ሕራይ። የውፅእ ኣለኹ ርግፅነት ክህልወና ምእንቲ። እግዚኣብሔር ዓቢ ነገር ገይርልና፣ ንሕና እውን ተሓጎስና። ኣብ 126 እግዚኣብሔር ንምሩኻት ጽዮን ምስ መለሶም ኢሉ እንዲ ዝጅምር። ከተንብብያ ዶ ፍረወይኒ ሓብትና? ኣለኪ ድዩ መጽሓፍ ኣብ ጥቓኺ? ሕራይ። መዝሙር ዳዊት 126። የብለይን፣ ሶሪ። ሕራይ። መዝሙር ዳዊት 126 ቁጽሪ 3 እንድያ ዘላ። ካብ 1 ጀሚረ ክሳብ 3 ከንብባ እየ ማለት እዩ። እግዚኣብሔር ንምሩኻት ጽዮን ምስ መለሶም ከም ሓለምቲ ነበርና። ሽዑ ኣፍና ብሰሓቕ መልሓስና እውን ብዕልልታ መልአ። ሽዑ ኣሕዛብ እዚኣቶም እግዚኣብሔር ዓብዪ ግብሪ ገበረሎም ተባሃሉ። እግዚኣብሔር ዓብዪ ግብሪ ገበረልና፣ ንሕና እውን ተሓጎስና። ስለ ቃላቱ እግዚኣብሔር ዝተመስገነ ይኹን። ሕራይ ካልኦት? ካብተን መወዳእታ እንታይ እያ ትብል ዘላ? ሓያል ፍቕሪ እንዲኻ ንዘለኣለም ንዓኻ ከገልግል። ሓያል ፍቕሪ እንዲኻ ንዘለኣለም ንዓኻ ከገልግል። ስለምንታይ እያ ቤተ ክርስቲያን ሓያል ፍቕሪ ትብሎ? ኣብ ቀዳማይ መልእኽቲ ዮሃንስ ምዕራፍ 3 ቁጽሪ 16 እንታይ ኢሉ ኣሎ? ንሱ ንህይወቱ ኣብ ክንዳና ስለ ዘሕለፈ በዚ ንፍቕሪ ንፈልጣ ኢና። ንሕና እውን ኣብ ክንዲ ኣሕዋትና ህይወትና ከነሕልፍ ይግባኣና እዩ። ንሱ ንህይወቱ በጃና ስለ ዘሕለፈ እቲ ፍቕሪ ኣምላኽ በዚ ገሊጽልና። ስለ ቃላቱ እግዚኣብሔር ዝተመስገነ ይኹን። ፍቓድ እግዚኣብሔር ኮይኑ፣ ሕራይ፣ ሓውና መምህር ተኽለማርያም ኣትዮም ኣለዉ። ስለዚ ኣብ ናይ ዝሓለፈ ግዜና ዘይተኸታተልናዮ እታ ዘለሃና ግዜ ጽሙቕ ኣቢሎም ከቕርቡልና ንመምህር ተኽለማርያም ዕድል ክህቦም እየ። ኣቤ መርጌታ፣ ንኸምኣ ደይት ኮና ተሰማሚዕና ንሎሚ ድያ? ኣነ ሓፍ ደበልኩስ ነዚኣ በረኸት ክረክብ ኢለ እየ። ምናልባት ደዚ ሕራይ፣ ሕራይ፣ ጽቡቕ፣ ደሓን፣ ጸገም የለን፣ ጸገም የለን። ናይዛ መዝሙር የለ ነይረ እሞ። ሕራይ፣ ሕራይ፣ ደሓን እውን እተሱ ከዓ መዓልቱ ንገር ንኹንከብሮ ኢና። ጸገም የለን። Thank you። ካብታ ሕራይ። እንድዒ ምናልባት ኣሕዋትና ኢለና ከይኮነ እምበር ኣብ ናይ ኢሳያስ ምዕራፍ 14፣ 41፣ ሶሪ፣ ፍቕዲ 10 ደላ ምሳኻ እየ እሞ ኣይትፍራህ፣ ኣነ ኣምላኽካ እየ እሞ ኣይትሸበር፣ ከበርትዓካን ክረድኣካን ብየማነይ ኢድካ ጽድቀይ እውን ክድግፈካ እየ ኣትብል እሞ ንንሳ ምስኣ ከይዳ ትኸይድ ኮይኑ ተሰሚዕኒ ኢለ እየ። ብጣዕሚ፣ ምናልባት ብጣዕሚ ትካፈል ኢለ እየ። ብጣዕሚ ጽቡቕ። እግዚኣብሔር መስገን፣ እግዚኣብሔር ይደግፍኩም። ኣሜን። እግዚኣብሔር ዓቢ ነገር ገይርለይ እንድዩ። ከበርትዓካ፣ ክረድኣካ፣ ብየማነይቲ ጽድቀይ ከዓ ክድግፈካ እየ። ካብዚ ዝዓቢ ተስፋ የለን። ከምኡ ገይሩ ከዓ ነቶም ዝተኣመንዎ ከዓ ካብ ባቢሎን በዚ ተስፋ እዚ መሊስዎም። ሎሚ ኣብ ህይወትና፣ ኣብ ህዝብና ክትግበረልና ቅዱስ ፍቓድ ይኹነልና። ብጣዕሚ ዓቢ ነገር እዩ። ሕራይ ካልኦት? መምህር ሳራ ናይ ሕጂ ዶ ትኸውን? ኢዳ ሓፊላ ኣላ። መዝሙረ ዳዊት 103። መዝሙር ዳዊት 103። 103 እንድያ፣ ሓንሳብ ኣቦይ መርጌታ። ሕራይ። ደሓን እቲ ሓሳብ ተነጊርክናና ክንተሓጋገዘሉ ኢና። እወ፣ ኦኬ፣ 103 ቁጽሪ 2። ሕራይ። ነፍሰይ ንእግዚኣብሔር ባርኺ፣ ነቲ ተገበረልኪ ሰናይ ኩሉ ኸዓ ኣይትረስዒ። ንሱ ንኹሉ ኣበሳኺ ሃዲጉልኪ፣ ንኹሉ ህማምኪ ዝፍውስ፣ ንህይወትኪ ካብ ጥፍኣት ዝብጆ፣ ብሳህልን ምሕረትን ዝኽልለኪ፣ ንድሌትኪ ብጽቡቕ ነገር ዘጽግብ እዩ። ምስ ንእስነትኩም ከም ንስሪ ዘህድስ እግዚኣብሔር ንኹሎም ንቑሓት ጽድቅን ፍትሕን ይገብር እዩ። ኣሜን። እግዚኣብሔር ይመስገን። ሕራይ፣ ካብ 2 ክሳብ 6 ኢና ኣንቢበን። ቃለ ህይወት የስምዓልና ኣዴና መምህር ሳራ። ሕራይ ካልኦት? ሕራይ፣ ስለ ቃላቱ እግዚኣብሔር ዝተመስገነ ይኹን። ሎሚ ሃዋርያ ቅዱስ ጳውሎስ ቀንዲ ኣተኩሮ ገይሩ ካብ ዝገለጸልና ሓደ እቲ ንጣዖት ዝተሰውዐ ብልዒ እንታይ እዩ? ሓርነትና ንበረኸት ዘይኮነስ ንመርገም፣ ንምርዳእ ዘይኮነስ ንምጉዳእ ከይንጥቀመሉ፣ ኣብ መንጎ ፍቕርን ፍልጠትን ዘሎ ነዚ ከገልጸልና ነዚ ኢና ክነስተንትና ምሲና እሞ ሎሚ ካብዚ ምዕራፍ እዚ ዝንዝን ተረድየ ንብሎ። ከምኡ እውን ኣብዚ ምዕራፍ እዚ ኣይተረዳእንን እዚ ክበርሃልና ንብሎ ነገር ተልዩ ነቲ ግዜና ክንጥቀመሉ ናይ ጉባኤ እቲ ግዜ። ሕጂ ፍልጠት ይነፍሕ ይብል ኣሎ። ኣብዚ ፍልጠት ሓይሊ እዩ ዝብል ከዓ መፅሓፍ ቅዱስ ንረክቦ። ብኸመይ ኢና ነተዓርቆ? ፍልጠት ሕማቕ ድዩ? እቲ ፍልጠት ዘይኮነ ነቲ ፍልጠት ንክብሪ ኣምላኽ ስለ ዘይተጠቐሙሉ፣ ነቲ ፍልጠት ንኽፍኣት ስለ ዝተጠቐሙሉ እዩ። እሞ እግዚኣብሔር መስገን በቲ ዘስተንተናዮ ግዜና ክንጥቀመሉ ሕጂ እውን ናይ ጉባኤ እቲ ግዜ። ሕራይ እቲ ግዜና ንጠቐመሉ። እንኳን እግዚኣብሔር ክንዛረብ ዕድል ሂብና፣ ክንምስክር ግዜ ዕድል ሂብና ሲ ኣቦታትና ሃዋርያት ሲ ስቕ በሉ ምስ ተባህሉ ሲ ብዛዕባ ኣምላኽ ስቕ ኣይንብልን ኢና እዮም ኢሎም ማለት እዩ። ስቕ ኣይንብልን ኢና ኢሉ። እቲ ግብሪ ኣምላኽ፣ በረኸት ኣምላኽ ዝጠዓመ ልቢ ክዝምር፣ ክምስክር፣ ከንብብ እዩ ዝደሊ እሞ ተን ዘለዋና ቁሩብ ግዜ ትዝክርዎ ኢኹም። እቲ ዓይነ ስውር እቶም ዝመርሕዎ ዝነበሩ ስቕ በል፣ ብዛዕባ እዚ ከይትፅውዕ ከይትሰሚ ክብልዎ ከለዉ ወኣበየ ከሊሃ፣ እሱ ግን ዓው ኢሉ እዩ ነቲ ስቕ በል ምባሎም ወዲ ዳዊት መሓረኒ ይብል ነይሩ እሞ እቲ ዘስተንተናዮ ነተን ግዜና ንጠቐመለን። መምህር ሳራ ናይ ሕጂ ድያ ኢድ ናይ ዓንተበያ? ናይ ሕጂ እያ። ሕራይ ቀጽላ። እወ፣ ኣቦይ መርጌታ፣ ኣነ እኳ ኣብዚ ናይ እንታይ ሽሙ ከይኮነ ኣብዚ ናይ ብልዒ ከብል ኣለኹ። እንድህር ንሓውኻ ዘዕንቅፎ ኮይኑ ምብላዕ ስጋስ ኣይበልዕን ኢሉ ክትገድፎ ተብል ኢኻ። እቲ ኣሕዋትና ዘዕንቅፎም ከ እንድህር ናትካ ብጸሎት ምብርታዕ ኮይኑ፣ ናትካ ብእምነት ምጽናዕ ኮይኑ ሲ እንታይ ኢና ክንገብር? ሞር ክትጸኒ ኢኻ ትደዲ እሞ ሞር ክትጽዕር ኣለኻ። እምበር እንድህር ንኦም ዘዕንቅፎም ኮይኑ፣ ንኦም ዘይብልዎ እንድህር ኮይኑ፣ ንሕና ንድሕሪት ክንምለስ ኣለና ማለት እዩ። እግዚኣብሔር መስገን። እንታይ ኢሉ ዘሎ? እቲ እንተበላዕና ኣይንንኪ፣ እንተዘይበላዕና ከዓ፣ እንተበላዕና ኣይንውስኽ፣ እንተዘይበላዕና ከዓ ኣይንንኪ ኢሉ። እቲ እግዚኣብሔር ግበርዎ ዝበለና ነገር ክንገብሮ ኢና እዩ። እቲ ሃዋርያ ቅዱስ ጳውሎስ ዝብሎ ዘሎ ግን ነቲ ካልእ፣ ነቲ ትምህርቲ፣ ነቲ ሰናይ ምግበር፣ ነቲ ኣገልግሎት ይትረፈና ኣይበለን። ንዑ እሞ ንኻልኦት እንዳሰበኽኩ ንርእሰይ ድርቡይ ከይከውን ንስጋ የሰቅዮን የግዝኦን ኣለኹ ኢሉ ማለት እዩ። ግን ኣብ ቅድሚ እግዚኣብሔር ሓጢኣት ዘይኮነ፣ እንተገደፍካዮ ሓጢኣት ዘይኮነ፣ ነቲ ሰብ ከዓ ንምኽንያት ማለት ብሰንርኻሲ ሓውኻ ይዕንቀፍ ኣሎ። ምናልባት እቲ እንዳ ጣዖታት ዝኣተወ ሰብ ኣብ ጣዖት ኣይሰወን፣ ኣብ ጣዖት ኣይሰገደን ክኸውን ንኽእል። እቲ ዝርኢ ናብኡ ዝርኢ ሰብ ግን ዕንቅፋት ይኸውን። ስለዚ እንታይ እዩ? ነቲ ጽቡቕ ነገር እሞኒ ኣብ ቅድሚ ሰባት ነቲ ጽቡቕ ግብርኹም ሪኦም ምእንቲ ከመስግንዎ ኢሉ። ብጽቡቕ ግብርና ዝዕንቀፍ ዘበለ ብጀካ ሰይጣን ካልእ ክኸውን ኣይክእልን። ስለዚ ብጽቡቕ ግብርና ስለ ዝተዓንቀፉ ሰባት ጥራይ ነቲ ጽቡቕ ግብሪ ከነቋርጾ ኣይንኽእል ኢና ማለት። እቲ ክተርፍ ደልይዎ ዘሎ ግን ነቶም ሰባት ብኻልእ ክርድኦም ዝኽእል፣ ንኻልእ ምኽንያት ዕንቅፋት ክኾኖም ዝኽእል። ዓንተቦ እውን ገሊፀ ነይረ። ሓደ ሰብ መንፈሳዊ ሰብ ኮይኑ፣ ካህን ኮይኑ፣ ኣገልጋሊ ኮይኑ ኣብ ዘይምልከቶ ቦታ፣ ኣብ ዘይምልከቶ ግዜ፣ ምስ ዘይምልከቶ ሰብ ክረአ ከሎ ብዙሕ ሰብ ቀልጢፉ እንታይ ሽገብር ማለት እዩ። ኣብ ካልእ ከይከና እግዚኣብሔር ካብ ከምኡ ሰውረና። ኣብ ዘይምልከተኒ ቦታ ክትርእዩኒ ከለኹም፣ ዋ፣ መርጌታ ደኣ እንታይ ክገብር ናብዚ መፅዩ? ኣብዚ እዋን እዚ ደኣ እንታይ ክገብር ወፂኡ ካብ ቦትኡ? ኩሉ ሰብ ከምኡ ዝብል፣ ምኽንያቱ ካብቲ ሓልዮት፣ ካብቲ ኣብ ልቡ ቀሚጥካ ዘሎ ቦታ ማለት እዩ። ስለዚ ነቲ ንኻልእ ዕንቅፋት ዝኸውን ነገር ኢና ክንጥቀቐሉ ዘለና እምበር፣ ንፅቡቕ ነገር ነቶም ዝዕንቀፉ ብፀሎትና ንድግፎም፣ በቲ ግዳማውን ውሽጣውን ሰውነትና ንድግፎም፣ ንፅልየሎም። ነቲ ፅቡቕ ብምግባርና እንተተዓንቂፎም ግን ሰባት ስለ ዝተዓንቀፉ ጥራይ ፅቡቕ ምግባር ከነቋርፅ ኣይንኽእል ኢና ማለት እዩ። እቲ ሓሳብ ተረዲእያ እንተኮይነ። እወ፣ እወ፣ ኣቦይ መርጌታ፣ ቴንክ ዩ። ብጣዕሚ ይቐኒየልይ። ኣሜን። ሕራይ ቃለ ህይወት የስማዓልና። ሕራይ ካልኦት? ብዙሕ ሰብ ኣነ ናይ ባዕለይ እየ ዝፈልጥ እምበር ናይ ካልኦት ኣየገድሰንን እዩ ዝብል ሰብ ኣሎ። ስለዚ ብቓል እግዚኣብሔር መሰረት ግን ዕንቅፋት ከይመፀ ይተርፍኒ፣ እቲ ብሰሩ ዕንቅፋት ዝመፅእ ሰብ ግን ወይሉ ይብል ማለት እዩ። ስለዚ ከዓ እዩ ብኻይዳኹም፣ በለባብሳኹም፣ በዘራርባኹም፣ ብኩሉ ነገር ንክርስቶስ መሲልኩም ተመላለሱ ዝብለና ማለት እዩ። ሓደ እኳ ንዕንቅፋት ከይከውን ኢሉ፣ ሓደ እኳ ዕንቅፋት ከይከውን ኢሉ ኣብዚ ናይ ሎማዓንቲ ውሳኔ ከዓ ሰባት ንኸይዕንቀፉስ ስጋ ምብላዕ ገዲፈዮ ኣለኹ ኢሉ ማለት እዩ። ሕራይ ካልኦት? ሕራይ ኣበይ መምህር ተኽሉ? እወ፣ ኣብ መፅሓፍ መሳፍንቲ ምዕራፍ 12 ፍቕዲ 6 ምስኣ ትኸይድ ኮይኑ ይስምዓኒ። እቶም ጊልዳውያን ንኤፍሬማውያን ክቐትልዎም ከለዉ ሲ እንታይ ትብል? ንሳሶም ድማ እስከ ሽቦት በል ይብልዎም። ንሱ ከዓ ከምኡ ኣቕኒዑ ምዝራብ ስለ ዘይከኣለ ሲቦት በለ። ሽዑ ሒዞም ኣብ መሰጋገርያት ዮርዳኖስ ሓረድዎ። በታ ግዜ እቲኣ ከዓ ኤፍሬማውያን 42,000 ወደቑ። ስለቲ ቃል ስለ ዘይፈለጡ ወይ ከዓ እቲ ፍልጠት ስለ ዘይብሎም ቀተልዎም። ፍልጠት ይቐትል ወይ ከዓ ይነፍሕ ዝብሎ ሲ ከምኡ ኮይኑ እዩ ይረኣየኒ። ምክንያቱ ፍቅሪ ተትህልዎም ነይሮም ኣሕዋቶም እዮም ክቐትልዎም ኣይግብኦም እዩ ነይሩ። ዋላ እኳ ካልእ ግብሪ ይሃልዎም ደኣ እምበር በዚ ኮይኑ ይስምዓኒ እሞ ምናልባት ምስኣ ትኸይድ ኮይኑ ይስምዓኒ። ብጣዕሚ፣ ብጣዕሚ ፅቡቅ፣ ጭቡጥ ዝኾነ መረድኢ፣ ዓሌቶም እዮም ደቂ ኤፍሬም እዮም። ምናልባት ኣብ በይኖም ስለ ዝዓበዩ እቲ ቋንቋታት ናይ ሓደ ላሕጃ ናይ ሓደ ኣንሰንቲ ካብቲ ሓደ ስለ ዝፈላለ፣ ነዛ ፍልጠት እዚኣ እንታይ እዮም ዝብሉና ዘለው? በዛ ፍልጠት እዚኣ በታ ዝፈልጥዋስ ነቶም ዘይፈለጡ 42,000 ሰባት ቀቲሎም። በዛ ሓንቲ ኣደማምፃ ማለት እዩ። ተን ፍልልየት እንታይ እያ? ሹበለት፣ ሺቦለት ዝነበረት ሲቦለት፣ ሓንቲ ሸ ክትከውን ዝግብኣ ሰ ኢሎም ስለ ዘድመፅዋ እዩ ማለት እዩ። ስለዚ ከዓ እዩ ብፍልጠትኩም ሰባት ይጠፍኡ ኣለዉ፣ ብፍልጠትኩም ሰባት ከይጠፍኡ ተጠንቀቑ። እዚኣ ምንም ኣይኮነትን፣ ኣሕዋቶም ምዃኖም ዓሌቶም ምዃኖም ይፈልጡ እዮም። ግን እቶም ናይ ሰብ ኤፍሬም ሺ ዝብል ኣንሰንቲ ስለ ዘይነበሮም በቲ ልምዲ ናይቲ ከባቢ ማለት እዩ። ብመሰረት ሓንቲ ቃል ግን 42,000 ሰባት ተቐቲሎም። ስለዚ ብፍልጠትና ንጎይታ የሱስ ክርስቶስ ኣጸቢቖም ይፈልጥዎ እዮም። ካብ ብዙሕ ዓለም ምሉእ ዝጠፍእ ሓደ ሰብ ክጠፍእ ይሓይሽ እንዳበለት ሊቀ ካህናት ዝብሎ ዝነበረ ፍልጠት፣ ፍልጠት ኣይጎደሎምን። ፍልጠት ግን ንኽብሪ ኣምላኽ ኣየውዓልዎን። ሕጂ ናባና እዩ። ነፍሲ ወከፍ እግዚኣብሔር ዝሃበና ፍልጠት፣ እግዚኣብሔር ዝሃበና ጸጋ፣ እግዚኣብሔር ዝሃበና ክብሪ ሲ ንድሕነትና ንኽብሪ ኣምላኽ ንድሕነት ካልኦት ክንጥቀመሉ፣ በካይዳና፣ በዘራርባና፣ በሰራርሓና ሰባት ከይዕንቀፉ ኣዚና ጥንቁቓት ክንከውን ከም ዘለና እዩ ዝምህረና። እሞ ቃለ ህይወት የስምዓልና፣ ሓውና መምህር ተኽለ ማርያም። ኣራይ ካልኦት? እቲ ንሓይሊ ቃል ንርኣዮ። ኣብ ቁፅሪ 11 እንታይ ኢሉ ዘሎ? እቲ ምእንትኡ ክርስቶስ ዝሞተሉ ድኹም ሓውካ ብሰሪ ፍልጠትካ ይጠፍእ ኣሎ እዩ። እቲ ምእንትኡ ክርስቶስ ዝሞተሉ፣ እቲ ክርስቶስ ብደሙ ዘድሓኖ ሰብ፣ ድኹም ሰብ፣ ድኻም ዘለዎ ሰብ፣ ናይ ፍልጠት ክኸውን ይኽእል፣ ናይ ካልእ፣ ብሰሪ ናትካ ፍልጠት እዩ። እግዚኣብሔር ዘስተውዕሎ ኣእምሮ ይሃበና። ብሰንኪ ናትካ ፍልጠት እጠፍእ ኣሎ እዩ። መን? እቲ ክርስቶስ ዝሞተሉ ሓው እዩ። ሕራይ ፍረወይኒ ሓብተይ፣ ኢድካ ሓፍ ኣቢልክለኻ። ኣቤ ምልኬታ፣ እዛ ቁፅሪ 9 ቁሩብ ክትገብሩለይ ዶ? ኣብኣ ቁሩብ ዘስተውዓልክዋ ነገር ኣሎ። ሕራይ፣ እግዚኣብሔር ይደግፍ። ኣሜን። ኣብ ቁፅሪ 8፣ ብልዒ ግና ኣብ ኣምላኽ ኣየብፅሓናን እዩ። እንተ በላዕና ኣይንውስኽ፣ እንተ ዘይበላዕና ከዓ ኣይንንክን ኢና ኢሉ። ግናኸ ነቲ ሓርነትኩምሲ ነቶም ድኹማት መዓንቀፊ ከይትኾንዎም ተጠንቀቑ እዩ ዝብል እሞ፣ ብዙሕ ነገር እዩ ዝምህረና። ንብልዕ ጥራሕ ኣይኮነን፣ ብምብላዕና ወይ ኣዚና ርኹባት ብምዃንና ሲ ናብ ኣምላኽ ኣየጸግዓናን እዩ። እቲ ዘጸግዓና ነገር ነግረና ኣሎ። እቲ መንፈሳዊ ነገር እዩ ናብ ኣምላኽ ዘጸግዓና። መንፈሳዊ ድማ ኩሉ ግዜ ስስዐ የለን። ሓደ ሓደ ግዜ ክትበልዕ ክትብል ትብላዕ ብሉ ቦታትና ብዙሕ ነገር ስስዐ ሲ ከም ዘይጠቕመና ነግረና ኣሎ። ኣምላኽና እቲ ዝጠቕመና ኩሉ ሕጊ ውፅኢልና እዩ። ግን ካብቲ ሕጊ ወፃኢ ክንገብር ከለና ግን ኩሉ ግዜ ንምንታይ እዩ ዝኸውን? ንውርደትና እዩ ዝኸውን። ሕጂ ሲ እዚኣ ተማሂረ ማለት እዩ። በሊዕናስ ኣይንውስኽን ኢና። ስለዚስ ኣምላኽ ባዕሉ ምስትውዓል ሃበና እሞ። ኣሜን። ተንኪፋህን ዘለዋ። ኣሜን። ቃለ ህይወት የስምዓልና ፍረወይኒ ሓብትና። ምኽንያቱ ኣቦና ኣዳምን ኣዴና ሄዋንስ ስለ ዝጠመዩ ኣይኮነን በሊዖሞ፣ ዝብላዕ ስለ ዝሰኣኑ ኣይኮነን በሊዖሞ እዩ። ስለዚ እቲ ኣይንብላዕ ማለቱ ኸ ኣይኮነን። ንኽንበልዕ ኢልናሲ ንሓላፊ ብልዕ ኢልና ከምታ ፍረወይኒ ሓብትና ክትገልጾ ዝጸንሐት ክብረትና ኣይነባላሹ፣ ህይወትና ኣይነባላሹ። ሃዋርያ ቅዱስ ጳውሎስ ኣብ ዕብራውያን 12 ሓብትና ፍረወይኒ እንዳንበበት ኮላሲ ኣብ ቁጽሪ 16 ከምቲ ንሓደ ብልዒ ብኹርንኡ ዝሸጠ ኤሳው ሓደ እኳ ኣመንዝራ ወይ ርኹስ ከይከውን ተጠንቀቑ እዩ። ንሱ እውን ጸኒሑ እኳ በረኸት ክወርስ እንተደለየ ብንብዓት እናደለያ ክንሱስ ንንስሓ ዝኸውን ስፍራ ኣይረኸበን እሞ ከም ተደርበየ ትፈልጡ ኢኹም። እንታይ እዩ ዝብል? ኣብ 15 ሓደ እኳ ካብ ጸጋ ኣምላኽ ከይጎድል ንብዙሓት ዘርክስ ገለ መሪር ሱር በቒሉ ከየጨንቐኩም ተጠንቀቑ እዩ። ክብሪ ንዝኽሪ ስሙ ይኹን። ኣብ ዘፍጥረት ምዕራፍ 25 ካብ 31 ክሳብ 34 ዘሎ፣ ብፍላይ እታ መልእኽቲ ብ34 እያ። ያዕቆብ ከኣ ሎሚ ብኹርናኻ ሽጠለይ በሎ ኢሉ። እንታይ እዩ ዝሓትት ዘሎ? ጥጥቖ ብርስን እዩ ዝሓትት ዘሎ ኤሳው ማለት። ጥጥቖ ኣብልዓኒ እንዶ ምስ በሎሲ ያዕቆብ እንታይ ኢልዎ? ጥጥቖ ክበካ እንተኾነስ ብኹርናኻ ሽጠለይ። ኤሳው ድማ እንሆ ኣነ ክመውት ኢለ ኣለኹ፣ እዛ ብኹርናኸ ንምንታይ እያ በለ። ያዕቆብ ከኣ ሎሚ መሓለለይ በሎ እሞ መሓለሉ። ብኹርንኡ እውን ንያዕቆብ ሸጠሉ። ያዕቆብ ድማ ንኤሳው እንጌራን ጸብሕን ብርስንን ገይሩ ሃቦ። ንሱ ድማ በሊዑን ሰትዩን ተንስአ ከደውን። ኤሳው ንብኹርንኡ ከምዚ ገይሩ ነዓቓ ኢሉ። እግዚኣብሔር ዘስተውዕሎ ኣእምሮ ይሃበና። ኣብ ዘፍጥረት 26 34፣ ኤሳው ንብኹርንኡ ከምዚ ገይሩ ነዓቓ። ንሓደ ምሸት ሕማኾ ጥጥቖ ብርስን ንኽበልዕ ብኹርናኡ ሸይጡ። ስለዚ ኸዓ እዩ ሃዋርያ ቅዱስ ጳውሎስ ከምቲ ንሓደ ብልዒ ብኹርንኡ ዝሸጠ ኤሳው ሓደ እኳ ኣመንዝራ ወይ ርኹስ ከይከውን ተጠንቀቑ። ኩሉ እቲ ነውርታት ምስ ገንዘብ ዝተተሓሓዘ እዩ ማለት እዩ። ዝሰርቕ፣ ዝቐትል፣ ዝሕሱ፣ ነውሪ ዝገብር፣ ሰባት ዝብድል፣ ኩሉ እቲ ነገር ኣብ ምንታይ ዝተተሓሓዘ እዩ? ምስ ገንዘብ ዝተተሓሓዘ እዩ ማለት፣ ምስ ብልዒ ዝተተሓሓዘ እዩ፣ ምስ ክብረት ዝተተሓሓዘ እዩ ማለት እዩ። ስለዚ ሓደ እኳ ካብ ጸጋ ኣምላኽ ከይጎድል ንብዙሓት ዘርክስ ገለ መሪር ሱር በቒሉ ከየጨነቁኩም ተጠንቀቁ። ንብዙሓት ዘርክስ ክብል ከሎ ብዙሓት በዚ ጉዳያት ከም ዘለዉ ተረዲእና ካብዚ መፈንጠራ እዚ ንኽንወፅእ እሞ፣ ሓብትና ፍረወይኒ ቃለ ህይወት የስምዓልና። ሕራይ ካልኦት? ኣቦና መርጌታ ቃለ ህይወት የስምዓልና። ኣነስ ኣብ መንገዲ እንዲ ነይሩ ዶም ገይኣትየ ኣይጠዓመትን ነይራ። ሕጂ ማለት ንእሽተይ ሰሚዕኩም ካብታ ዝሓዝክዋ ግን ኣብዛ እንዳኣተኹ ከለኹ ንገዛይሲ እግዚኣብሄር ጠበቓኻሲ ክንዲ ምንታይ ማዕረ ድወዳደሮ የለ ማለት እዩ። ሕጂ ነቲ ዝተወፅዐ እግዚኣብሄር ጠበቑ እዩ። ሕጂ እግዚኣብሄር ጠበቓ እዩ ኢልካ እንተ ደኣ ገዲፍካዮ ንሓደ ጉዳይ ኣብ ርእሴኻ ዝወረደ፣ ናይ ዓለም ጠበቓ ግን እብል ነይረ። ናይ ዓለም ጠበቓስ ክጣበቑልካ ከለውስ፣ ብሓቂ ዘይኮነን ብሓቂ ዝኾነን ኣሎ። ግን እቲ ብሓቂ ዝኾነን ዘይኮነን ግን ክንዲዚ ፐርሰንቴጅ ክንወስድ ኢና እንተ ደኣ ዊን ጌርካ ኢሎም እዮም መጀመርያ ደዋዕሉኻ ማለት እዩ። 250,000 እንተ ደኣ ኮይኑስ ክንደይ ፐርሰንት ወስዱ? ንዓኻ 80,000 ጥራይ ይህቡኻ ማለት እዩ። ብዝኾነ ዓይነት ጉዳይ ኣብ ክስታት ዝበፅሑ ሰባት ማለት እዩ። ኣምላኽ ግን ሕጂ ነቲ በዓል ክፉእ ዝገብር ነቲ ዝተበደለ እግዚኣብሔር ጠበቑ ተኮይኑሲ እቲ በዳልስ ዕድኡ ክኸፍሎ ኣይክእልን እዩ ፈፂሙ። ምክንያቱ ናይ እግዚኣብሔር ዕዳ ከቢድ ስለ ዝኾነ። እሞ ኣብታ ናይ ዕዳ እየ ኣስተንቲነ መጨረሻ ኣትየኩም። እግዚኣብሔር ንኩሉ ነገራትካ ንእግዚኣብሔር ጠበቓኻ ክኸውን እንደይ ሰናይ እዩ። ብዕፅፊ ከዓ እቲ ዝደለኻዮ ይገብረልካ ማለት እዩ። ስለዚ ክትውፅዕ ከለኻስ ማዕረ ክንደይ ነቲ ሰብ ጥራይ ደይኮነ ትውፅዖ፣ ንስኻ እውን ብዓፀፊትኡ ዕድኡ ክትከፍል ዘይትኽእል፣ ናይ ኣምላኽ ዕዳ ክትከፍሎ ዘይትኽእል ዕዳ እዩ ዝስከመካ ኢለ የስተንትና ነይረ ማለት እዩ። ቃል ህይወት የስማዓልና ዝኾነ ንኩልኹም ማለት እዩ። ኣቦና መርጌታ መመሊሱ ፀጉ የብዝሓልኩም። ወዲ ቃለ ህይወት የስማዓልና፣ ቃለ ህይወት የስማዓልና። ኣቦና ዳዊት እንታይ እዩ ዝብል? ንዓኻ ጥራይ በደልኩ፣ ኣብ ቅድሜኻ እውን እከይ ገበርኩ ይብል። እቲ ኩሉ ዝብደል በደል ናብ መን እዩ ዝመፅእ? ናብ እግዚኣብሔር እዩ ዝመፅእ። ኣብ ምሳሌ 23 ቁፅሪ 10ን 11ን እንታይ ይብል? ናይ ቀደም ደረት ኣይተዝብል፣ ኣብ ግራት ዘኽታማት ከዓ ኣይትእቶ። እቲ ጠበቆኦም ብርቱዕ እሞ ኣብ ክንድኦም ክማጎተካ እዩ። ጠበቆኦም ብርቱዕ እሞ ኣብ ክንድኦም ክማጎተካ እዩ። ኣብ ዘፍጥረት 26 ቁፅሪ 2 እንድሕር ርኢና፣ ይስሐቅ፣ እቲ ናይ ኣቦኡ ዒላታት ጓሶት ሰብ ጌራር መፂኦም ምስ ደፈንዎ፣ ዒላ ተደፊኑ ምስ በልዎ ሓንቲ ቃል ኣይተዛረበን። ሓንቲ ቃል እውን ኣይተዛረበን። ምክንያቱ፣ ኣፉ ከምቲ ናብ ማሕረዲ ዝኸይድ በጊዕ ኣፉ ኣይከፈተን ዝበሎ፣ ብኩሉ ነገር ምሳሌ ናይ ኢየሱስ ክርስቶስ ስለ ዝኾነ፣ ዒላ ተደፊኑ ክበሃል ከሎ፣ ኣብ ሰብነትና ነምፃዮ እሞ ዝቐዳሕናዮ ማይ፣ ብኬሪ ማይ፣ ሰባት መፂኦም እንደዝኽዕዋልናስ፣ ደሓን ቀዲሐ ከምፅኦ ካብዚኣ እንዳኣለ ካብዛ ቡምባ ዝቐድሓ ደ ምበልና፣ ወይ እንታይ ኮይና እያ ቀይዓትለ ኢልና ናብ ካልእ ምኸድና። ኣቦና ይስሐቅ ግን ክንዲ ዒላ ዝኣክል ተደፊንዎ፣ ጓሶቱ መፂኦም ዒላ ተደፊኑ፣ ጓሶት ጌራር ዒላ ደፊኖሞ ምስ በልዎ፣ ሓንቲ ቃል ይተቓዕ፣ ኣብዚ ማይ ኳዓቱ ኢልዎም ማለት እዩ። ኣብኡ ከዓ ማይ ኣውፅኡ፣ ምክንያቱ ጠበቆኦም ሓያል እዩ። ንምጉቶም ኮፍ ኢሎም ከለዉ ይውዳኣሎም። እንደገና ንፅባሒቲ ከዓ ናብኡ መፂኦም ነቲ ዒላ ደፊኖም። ሕጂ እውን እቲ ዒላ ተደፊኑ ኢሎሞ፣ ኣብዚ ማይ ኳዓት ኢልዎ። ማይ ኣብ ኢድ ኣምላኽ እዩ ዘሎ ኢሉ። ነቲ ጠበቑ ዝኾነ ኣምላኽ ይርኢ ነይሩ ኢሉ። ራብዓይ ግዜ ክደፍኑ ምስ መፁ ግን እንታይ እዮም ሪኦም? ኣብ ገጽ ኣቦና ይስሐቅ ክብሪ ኣምላኽ እዮም ሪኦም ኢሉ ማለት። ምኽንያቱ እንታይ እዩ ዝብል እቲ ምስክርነት? ንስኻ ናይ ኣምላኽ ብሩኽ ኢኻ፣ እግዚኣብሔር ምሳኻ ከም ዘሎ ኸዓ ኣርጊጽና ፈሊጥና ኣለና እዮም ዝብልዎ እዩ። ስለዚ፣ ግድፍ ህሊናከ ለእግዚኣብሔር ወውእቱ ይሴስየከ ይብል ኣብ መዝሙር ዳዊት 55 ቁጽሪ 22። ጾርካ ናብ ኣምላኽ ደርብየሉ፣ እግዚኣብሔር ከዓ ክድግፈካ እዩ። እግዚኣብሔር ንጻድቕ ሰንከልከል ክብል ኣይሓድጎን እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ስለዚ እቲ ናይ እግዚኣብሔር ግደ ባዕላህና ክንገብሮ ስለ ንደሊ ኢና ኣብ ህልኽን ኣብ ቂምን ኣብ ዘይተደለ ካልእ ነገር ነብል እምበር፣ ጉዳይካ ንኣምላኽ ደርብየሉ፣ ኣምላኽ ከዓ ሃቦ ጥራይ እውን ኣይኮነን፣ ደርብየሉ እዩ። ንኣምላኽ ደርብየሉ፣ ኣምላኽ ከዓ ክድግፈካ እዩ። እግዚኣብሔር ንጻድቕ ሰንከልከል ክብል ኣይሓድጎን ኢሉ። ስለ ቃላቱ እግዚኣብሔር ዝተመስገነ ይኹን። ሕራይ ካልኦት ብዛዕባ ናብ ጣዖት ተሰውአ፣ ኣብ ጣዖት ዝኣምኑ፣ ሰባታት ብዛዕባ ፍልጠትን፣ ፍቕሪ ኣምላኽን ብሓርነትካ ብፍልጠትካ ጌርካ ሰባት ምጉዳእ፣ ሰባት ምዕንቃፍ፣ ነዚ ኩሉ ኣብቲ ማሕበራዊ ነገር ዘሎ ብዛዕባ ብልዕን ሳዕብየን ብልዕን ጥቕምን ዘይምጥቃምን ናይ ብልዒ ነቲ ማሕበራዊ ናብራ ዘበለ እዩ ተንቲኑ ዘሎ ሐዋርያ ቅዱስ ጳውሎስ። ዘስተንተናዮ ወይ ክበርሃልና ንደልዮ ሓደ ዝሓቶ ከዓ ንኩላህና፣ እቲ ዝምህር መንፈስ እግዚኣብሔር መንፈስ ቅዱስ እዩ። ሓደ ዝሓቶ ከዓ ንኩላህና ነስተንትኖ ክጠቕመና ክእል እዩ። ኣበይ ምርጌታ? ሕራይ ፍረወይኒ ሓብተይ። ኣነ ሕቶ ኣለኒ። ሕጂ ሲ ኣብ ምድርና ከም በዓል ሕጂ ጠንቆልቲ፣ ሕጂስ ጣዖት ዲና ክንብሎም? ከመይ ጌርና ኢና ክንገልጾም? እግዚኣብሔር፣ ክብሪ ምስጋና ይኹን። ቃል ኣምላኽ ክገልጾ ከሎ ሲ እቲ ናብ እግዚኣብሔር ክመጽእ ዝግብኦ ህዝቢ ኣብኣቶም ሓዲሩ። እቲ ፍሉይ ዝገብሮ፣ እዞም ሰባት እዚኣቶም ኣብ ቤት እግዚኣብሔር ኮይኖም ከም ኣገልገልቲ እግዚኣብሔር መሲሎም፣ ስቕሊ ቅዱሳን ኣብ ገዛውቶም ዘርጊሖም ልዕሊ ካልእ ነቲ ህዝቢ መጀመርያ ክብልዎ ከለዉ ማይ ጸሎት ተሓጸቢ፣ ማይ ጸሎት ተሓጸብ ኣብ ከምዚ ቦታ፣ ምስ በሉ እዚአን ቁጻር ከዓ ከምዚአን ግበረን፣ ጎረቤትኪ ይፈውሽኪ፣ ሓማትኪ ኣፈዊታትኪ፣ ሰይቲ ወዲኺ ከምዚ ገይራልኪ፣ እዚ ልዕሊ ጣዖታት ማለት እዩ። ሰይጣን ኣብኣቶም ሓዲሩ፣ ዝጥቀመሎም ከም በዓል በለዓም ማለት እዩ። ነዚ ከዓ፣ ብሕጊ ቃል እግዚኣብሔር ይኹን ኣብ ሃይማኖት ኣበው ይኹን ኣብ ሕጊ ቤተ ክርስቲያን ከቢድ ክሕደት ኢሉ ማለት ሰባት ኣምላኽ ኣይረድኣናን እሞ ካብ ጠንቆልቲ ከይድና ክንፍወስ ኢሎም ዝኸዱ ኣብ ቃል እግዚኣብሔር ኣብ ብሉይ ኮነ ኣብ ሓድሽ ኪዳን፣ ከቢድ መጠንቀቕታ እዩ ተጻሒፍዎ ዘሎ ማለት እዩ። ቃለ ህይወት የስምዓልና ኣቦና። ሓንቲ እዚ ኣብዚኣ ናይ ፍሮይን ሓብተይ ዝበለታ ሲ ብሓቂ እወ፣ ሕጂ፣ እቲ ቃሉ እኮ ይፈልጥዎ ኣለዉ፣ ግን፣ ብታሽሙ ከዓ ናይ ሰይጣን ስራሕ ይሰርሑ። ሕጂ ህዝብና ከዓ፣ ይኣምን ማለት እዩ። ኣሚኑ ናብኦም ኸይድ ገለ። ሕጂ ከምኡ ትርኢ ሓደ ክልተ ዝኾና ሰባት ትፈልጠና ጸቢቕካ እሞ እዚስ ጌጋ እዩ ገለ ትብለን፣ ኖ፣ ኖ፣ ብኦም ስኸይ ትመጽኒ ገለ ይብላኻ። ናይቶም ከምኡ ዝገብሩ ኣቦታት ከዓ ፕሮፋይል፣ ኣብቲ ፕሮፋይልን ሲ ናቶም ፒክቸር ገብራ ገለ። ሕጂ ንሓንቲ ሓፍትና ከምኡ ኢለ ሓቲተያ፣ ሽም ስለ ዘይጠቐስኩ ብዘየገድስ ካልእ ከዓ ክመሃረሉ ስለ ዘለዎ ማለት እዩ። ሕጂ ናይ ሓደ፣ ኣብ ፕሮፋይልካስ ናይ መልኣኽ ስእሊ ትገብር፣ ናይ ቅዱሳን እውን ክትገብር ትኽእል ኢኻ። ግን ሓደ ኣቦ ብኻልእ ነገራት እንተ ደኣ ሽሞም ዘይጥዑይ ኮይኑ፣ እሞ ኣብ ማስ ሚድያ ከዓ ኩሉ ዝፈልጦ እንተ ደኣ እዚስ ከምዚ ከምዚ እዩ ኢልካ ኣረዲእካዮ ነቲ ሰብሲ፣ እቲ ናቶም መንፈስ ድዩ ድጋርዶምሲ ወይስ ስጋዕ ዝግለጸሎም ከኣ ኣነ እንታይ እየ ድብል፣ ስጋዕ ዝግለጸልኪ እግዚኣብሄር ምሳኺ ይኹን፣ ግን እዝን እዝን እዩ ገለ ኢለያ ማለት እዩ። ሕጂ ብኦም ዝመጸኒስ ኣይደሊን እየ፣ ኣይፈቱን እየ፣ ሶሪ ገለ ኢላትኒ እሞ፣ ከምኡ እዚሲ፣ ማለት፣ ክበርሃልካ እግዚኣብሄር ከብርሃሎም ኣለዎም እምበር ከምኡ ዓይነት ገይሮምሲ ንዕኦም ጥራይ ከም ተምልኽ፣ ንዕኦም ጥራይ እሶም ትኽክል እዮም ዘለዉ ኢሉ ዝገብሮ ህዝብና፣ ካብ ሓደ ዓዲ ናብ ሓደ ዓዲ ብኣየር እንዳተጓዓዝካ ክትከይድ እሞ ከዓ ጽቡቕ ሽም ዘይብሎም፣ ብኸምዚ ዝጠፍእ ዘሎ፣ ስፔሻሊ ከዓ እቲ ህዝብና ማለት እዩ፣ ህዝቢ ኤርትራ ኣብ ዘይ ዓዲ ከይዱ ከምኡ ይገብር እሞ ኣዝዩ የሕዝነኒ ከዓ ብጣዕሚ። እሞ እቲ መንፈሲ ይሰርሕ ምዃኑ ንግዚኡ ማለት እዩ። እቲ ሰብ ከዓ ስጋዕ ዝበነሉ ያው ብጸሎት ጥራሕ ኢኻ ክትሕግዞ ትኽእል እምበር ግድን ኢልካ ክተረድኦ ከዓ ኣይትኽእልን ኢኻ። እሞ እዚ ምስ ጣዖት እዩ ዝቑጸር፣ ገለ ምስኡ ከተተሓሕዙ ክተረድኡና ኢለ እየ። ከምኡ እውን ካልእ ሰብ ክርድኣካ ክሰምዓኩም ስለ ዝኽእል ብኻልእ መንገድታት ብዩቱብ ድዩ ገለ ክርድኦ ቁሩብ እስከ እንተተሰወጠ ቁሩብ ትለይ ተብራህርሁልና። እግዚኣብሔር መስገን። እንታይ እዩ እቲ መጀመርያ እቲ መምርሒና እቲ ቃል እግዚኣብሔር እንዲ፣ ሰብ ብቃል እግዚኣብሔር ቅኑዕ እዩ፣ ብቃል እግዚኣብሔር ቅቡል እዩ ክብል ኣለዎ እምበር፣ ብክስቶ ኣይትምፁኒ፣ ከምዚ ከይትብሉኒ ክንብል ኣይንኽእልን ኢና ማለት እዩ። ግን ብቃል እግዚኣብሔርስ እንታይ እዩ ዝብል? ቃል ኣምላኽሲ ብዛዕባ ጠንቆልትስ እንታይ እዩ ዝብል? ስለዚ፣ ምናልባት ሸር ዝገብሮ ዘለኹ ንርአ ደሎ ይረአን? ይረአ ኣሎ መርጌታ። ሕራይ፣ ሃይማኖተ ኣበው እየ ውፅኦ ዘለኹ። ሃይማኖተ ኣበው ምዕራፍ 19 ቁፅሪ 14 ከንብብ እየ። ኣብዚ እንታይ እዩ ዝብል ዘሎ? ጠንቋሊ ወይ መሰሪ ኣይትኹን። ኣብ ግዜ ሕማምካ ጽኑዕ ሕማም ክትሓምም ከሎኻ መንከስቲ ወይ ማህረምቲ ረኺብካ ከሎ ነቲ ኣብ ላዕሊ ዝተሰምየ ዝኾነ ሰብ ክገብረልካ ከቶ ኣይተፍቅደሉ። ስም ኣጋንንቲ እናጸውዑ ማይ ናብ ዝነጽጉልካ ኣይትኺድ። ክታብ እውን ኣይግበሩልካ። ወይ በቲ ቆጽሊ ኣሊኾም ዝሓጽብሉ ኣይትተሓጸብ፣ ንስኻ እውን ኣይትግበሮም። ስለዚ ኦሪት ዘኍልቍ ምዕራፍ 22 7 ክሳብ 41፣ ኦሪት ዘኍልቍ 23 ካብ 1 ክሳብ 30፣ ማቴዎስ 23:5፣ ግብረ ሃዋርያት 8:18 ክሳብ 25፣ ግብረ ሃዋርያት 13 ካብ 6 ክሳብ 12፣ ግብረ ሃዋርያት 11 ክሳብ 18 ማለት ብዛዕባ እቲ ሲሞን ገንዘብ ሂቡ እቲ ጠንቋሊ፣ ከመይ ከም ዝበሎም፣ እቲ ኣስቄዋ ዝበሃል ሰብኣይ ደቁ እንታይ ክገብሩ ከም ዝፈተኑ፣ ስለዚ እቲ ቃል እግዚኣብሔር ካብ ቃል እግዚኣብሔር ኣምፂኦም ኣቦታትና ሰሪዖም እዮም። እዚ እዩ ዝብል ቃል እግዚኣብሔር፣ እዚ እዩ ዝብል ሕጊ ቤተ ክርስቲያን። ስለዚ ንእግዚኣብሔር ገዲፍካ ናብ ካልኦት ምኻድ ማለት ዓብዪ ክሕደት፣ ዓብዪ ጸገም እዩ ኢልና ንሰባት ከነረድኦም። ስለዚ እታ በዚኦም ኣይትምፅኒ ዝብል ዕውር ኣዘራርባ፣ እቲ ትንፈር ኣይትንፈር ጤል እያ ማለት እንድዩ። ግን ሰባት ይርዳእ። እዋ፣ ከምኡ ዝብል ኣሎ ድዩ? ጌጋ ድዩ? ጌጋ ምዃኑ ኸ ብኸመይ ኣበየናይ ጽሑፍ ከተረድኡኒ ትኽእል እንተኢልካ ሰብ ካብቲ ቃል እግዚኣብሔር ኣምፂኻ ካብቲ ቦታት ዝበልዎ ከነረድኦም ንኽእል። በዚኦም ኣይትምፁኒ እንተኢሉ ግን እንታይ ኮይኑ ኣሎ ማለት እዩ? ትንፈር ኣይትንፈር ጤል እያ ይብል ኣሎ ማለት እዩ። ስለዚ እግዚኣብሔር ይርዳእዮም። ግን ነቲ ቃል ኣምላኽ እንድሕር ተሓሲሞሞ ብምንታይ እሞ ክርድእዎም ካልእ ብምንታይ ክርድኦም ይኽእል? እግዚኣብሔር ይደግፈና። ሕራይ ካልኦት? Thank you ኣቤ ሙሉጌታ። ኣሜን፣ ኣሜን። እግዚኣብሔር ተመስገነ ይኹን። ኣሜን። ሓንቲ ታሪክ ሕፅር ዝበለት ንዓ እንድሕር ፍቓደኛ ኮንኩም ክነግረኩም ደልየ። ሕራይ ፍቓደኛ፣ ፍቓድ ኣምላኽ ይኹን። ኣሜን። ኣደይ እያ ትነግረኒ። ምርዓት እያ ነይራ ንእሽተይ፣ ግን ጎረቤታ ሓሚማ። ምስ ሓመመተን ጎረባብቲ ኩለን ንዓናይ ንብፃሕ ኢለና። ሕራይ ኢላ፣ እቲ ኣዴካ ብጣዕሚ ኣማኒት እያ፣ ብክርስቶስ ትኣምን እያ። ሕጂ ኢላ ምስ ከድኩ ኢላ፣ ለካ እዚኦም ቀይሕ መጋረጃ ገይሮም ኩለን እምቢሕ እምቢሕ እንዳበላ ይኸዳ። ሕጂ ኣነ ኸዓ ጠጠው ኢለ ፈጠጥ ኢለ ኢላ። ደሓር ኣታ ገልጣም ዘይተጣቕዕ ኢሉኒ ኢላ። እንታይ እዩ እዚ? ናበይ ነእትየና ነዚኣተን ኢለ በቃ ሓሪቐ በየን እየ ድወፅእ ኢለ ኢላ። ሽዑ ዓቕሉ ፀቢብዎ። ጥምታ እታ ገልጣም ዘይተጣቕዕ እብለኒ ኣስቅጥ ኣቢለ ኸዓኒ ኢላ። ንወት ክኸይድ ኢላ ኸይዳ። እተን ጎረባብተን ኩላ ኣስቴር ሕጂ ክትሞታ እያ፣ ክንክቐትለክን እዩ፣ ክጠውየክን እዩ፣ ከብድኽን ክትቅረፃ እያ። ብጀካ ሓደ ኣምላኽ ዘድሕን የለን። ሓንቲ ይከውን ኢላተን። ድሕሪ ሕጂ ግን ሓደራኽን ከምዚ ዓይነት ቦታ ከይትወሳን ኢላተን። ግን እዚ ከዓ ምስክር እዩ። እስካዕ ሕጂ ብዕድሚኣ ብሂወት ኣላ፣ ኣይሞተት። እግዚኣብሔር ይመስገን። ሓደ ግዜ እውን ከምኡ ዝጥንቁሉ ገዛና ከይነገሩና ተኻርዮም። ምስ ተኻረዩ መንፈስ፣ እቲ መንፈስ እውን እንተተቐቢልካዮ እዩ ዝሰርሕ እምበር እንድሕር ገሲፅካዮ ቦታ ኣይረክብን እዩ። እዞም ሰብኣይ ወርሒ ከይገበሩ ናይ ክራይ ገዛ ከይከፈሉ ወፂኦም። ምክንያቱ እቲ መንፈስ ክሰርሕ ኣይከኣለን። ስለዚ ሶሪ፣ መረዳእታ ክነግረኩም ምስክር እያ ኢለ እየ። ብጣዕሚ ብጣዕሚ ፅቡቅ እምበር እግዚኣብሔር ይመስገን። ሓቀኛ ምስክር እንዲት ዝበለፀ እግዚኣብሔር ይመስገን። ኣዴና ዓቢ ፀጋ ገይሩ ረዲእወን እግዚኣብሔር። ኣብ ሓደ ቦታ ንዓይ ካብ ዝገጠመኒ ከዓ ሓደ ተማሃራይ ናይ ዩኒቨርሲቲ ኣብ ሳልሳይ ዓመቱ ብሉፅ ዝነበረ ተማሃራይ ብሃንደበት መይቱ ማለት እዩ። ስለዚ ሓዉ ዲያቆን ነይርዎ፣ ብቐረባ ኢና ንፋለጥ። ደሓር ካብቲ ቀብሪ ምስ ተመለስናሲ ኣምሪሩ ይበኪ ነይሩ ማለት እዩ። እቶም ሰብ ግደፎ የዕርፍ የዕርፍ ኢሎሞ ማለት እዩ። ዳሕራይ ግን ክንወፅእ ከለና ይደልየካ ኣለኹ ኢሉ በይነይ ክረኽበኒ ደልዩ ማለት እዩ። ኣነሲ ናይ ሓወይ ሞት ኣይኮነን ዘብክየኒ ዘሎ፣ ናተይ እምነት እዩ ዘብክየኒ፣ ናተይ እምነት ምሟቱ እዩ ዘብክየኒ ዘሎ። ምክንያቱ ኣይትውሰድዎ፣ ኣምላኽ ይምሕር፣ ኣምላኽ ይሕዊ፣ ሕጂ ናብ ጠንቆልቲ ኣይትሰድዎ እናበልክዎም ከለኹ መን ኢልካ ንስኻ ኢሎም ሆሆ ኢሎም ወሲዶሞ። ሓወይ እንዳወሰድዎ ዶ ስቕ ክብል ዋላ ይሳኸሞም ኢለ ምስኣቶም ከይደ። ኣብቲ ገዛ እቲ እንዳ ጠንቋሊ ምስ ኣተዉ ከዓኒ ኣብ ደገ ጠጠው ኢለ ክሳብ ዝብሎም ኢሉ ነቲ ኣብ ደገ ዘሎ ዘይኣማኒ እቶ በልዎ ኢልዎም ማለት እዩ። ስለዚ እቲ ቆልዓ ከቢድዎ ስለ ዝነበረ ምናልባት ብሰንክኻ ክብሉኒ እዮም ኢለ ደሓን ዘይኣቱ ኢለ ኣትየ። እታ ንሱ ዝበለኒ ግን ትዕፀፍ መልሓስ እያ። እቱ ምስ በልኩ ስገድ ኢልኒ ኢሉ ማለት እዩ። ተደፊኤ ናብኡ ክሰግድን እቲ ቆልዓ ክመውት ክዓርፍን ሓደ ኮይኑ ማለት እዩ። ሕጂ ሓወይ ምሟቱ ዘይኮነሲ ኣነ ብእምነት ብመንፈስ ምሟተይ እዩ ዘጉህየኒ ዘሎ ኢሉ ከምዚ ኢሉ እግዚኣብሔር መስገን ንስሓ ኣትዩ እግዚኣብሔር ረዲእዎ ከዓኒ ሕጂ ካህን ኮይኑ የገልግል ኣሎ ማለት እዩ። ስለዚ ብዙሕ ነገር እዮም ዝገብሩ እቶም ኣስማተኛታት። ካብቲ ናይ እግዚኣብሔር መንፈስ ንምውፃእ ዘይጥቀምሉ ነገር የለን እሞ እግዚኣብሔር ህዝብና ግን ንሱ እዩ እቲ ፃዕሪ። ሕጂ ህዝብና ክፈልጥ ቃል እግዚኣብሔር እንታይ ይብል፣ ሓይሊ እግዚኣብሔር እንታይ እዩ፣ መንፈስ እግዚኣብሔር እንታይ እዩ፣ ጠንቆልቲ ብምንታይ እዮም ዝሰርሑ። ናብ ጠንቆልቲ ምኻድ ንእግዚኣብሔር ምኽሓድ ማለት እዩ እኮ። እግዚኣብሔር ኣይረዳእንን እዩ። እግዚኣብሔር ሲ ኣጋንንቲ እዮም ክረድኡኒ፣ ኣጋንንቲ ዝጥቀምሎም ሰባት እዮም ክረድኡኒ ኢልካ ናብኡ ምኻድ እዩ እሞ እግዚኣብሔር ንኩላህና ዘስተውዕሎ ኣእምሮ ይሃበና። ስለ ተሳትፎኹን ከዓ እግዚኣብሔር ዝተመስገነ ይኹን። ሓንተቦይ ገሊፀ እየ ነይረ። ምናልባት ድሕር ኢልና ዝኣተና ኣቦና ኣበይ መልኣከ ሰላም ኣበይ ቀሺ ወልደ ትንሳኤ ብዕዮ ቤተ ክርስቲያን ትማሊ ገሾም ኣለዉ። ክሳብ ብሶኒ ከዓ ኣብ መገሻ እዮም ዘለዉ እሞ ብሰላም ኣትየ ኢሎም ሓቢሮምና ኣለዉ። ብሰላም ኣትዮም ኣለዉ። ብሰላም ኩሉ እቲ ዕዮኦም ኣስሊጦም ብሰላም ክምለሱ ንኸዓ ኩላህና ኣብ ጸሎት ንዘከሮም። ስለ ቃላቱ እግዚኣብሔር ዝተመስገነ ይኹን። ንጸሎት ነዳሎ። በስመ አብ ወልድ ወመንፈስ ቅዱስ አሐዱ አምላክ። ቅዱስን ሕያውን ዘለዓለማውን እግዚኣብሔር ኣምላኽና፣ ሎሚ ብቓልካ ጌርካ ምሂርካና፣ ብልዒ ናብ ኣምላኽ ከም ዘየብጽሕ፣ ብሰንኪ ሓላፊ ብልዒ ነብስናን ካልኦትን ከይንጎድእ፣ ዝፈለጥናዮ ፍልጠት፣ ዝሃብካና በረኸት ንድሕነትናን ንድሕነት ነብስናን ንኽብርኻን ከነውዕሎ እምበር፣ በቲ ንስኻ ዝሃብካና ፍልጠት ሰባት ከይነጉድእ፣ ሰባት ከይንጠፍእ እሞ ብደሞም ተሓተትቲ ከይንኸውን ንስኻ ርድኣና። ቅዱስ እግዚኣብሔር ኣምላኽና፣ ኩሉ ንገብሮን ንሓስቦን ንስኻ ትኸብረሉ፣ ንሕና ንድሕነሉ፣ ካልኦት ሰባት ከዓ ናባኻ ዝመጽሉ ክኸውን ንስኻ ርድኣና። ንኻልኦት ሰባት ዕንቅፋት ካብ ምዃን ንስኻ ዘስተውዕል ኣእምሮ ሃበና። ንኹሉ ዝመጽእ ዕንቅፋት ከዓ ንስኻ ተኸላኸለልና። በረኸት ነቢያት ወሐዋርያት፣ በረኸተ ጻድቃን ወሰማዕት፣ በረኸት ትጉሃን መላእኽት፣ በረኸት ረድኤት ናይ ኣዴና ቅድስት ድንግል ማርያም፣ በረኸት ኩሎም ቅዱሳን ናይዛ መዓልቲ እዚኣ ክፈለና። ዘስተውዕል ኣእምሮ ሂብካ መወዳእታና ጸብቐልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና። ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ ኣዴና ቅድስት ድንግል ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማሕፀንኪ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ንዘለኣለም ዓለም ኣሜን። ጸጋ ጎይታናን መድሓኒናን ኢየሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ኣብ ጽርሃ ጽዮን ኣብ ልዕሊ ቅዱሳን ኣቦታትና ሃዋርያት ከም ዝወረደ ሕጂ እውን ኣብ ልዕለይን ኣብ ልዕሊ ኩልኹምን ዕጽፍን ድርብን ኮይኑ ይረድ። ስለ ቃላቱ እግዚኣብሔር ዝተመስገነ ይኹን። ሰላም ለይቲ ይሕድረና ኩልኹም ህዝበ እግዚኣብሔር። ነቲ ቅድስት ቤተ ክርስቲያን ትህቦ ኣገልግሎት ግዜኹምን ስራሕኩምን ኣወሃሂድኩም ብጥብኣት ብኣንቃዕድዎን ክትከታተልዎ ዘምሰኹም ቅድስት ቤተ ክርስቲያን እቲ ብሕቡእ ዝርኢ ኣምላኽ ቅዱሳን፣ እሴተ ጻድቃን ዓስበ ትሑታን ይኽፈልኩም ትብል። ከምቲ ክሳብ ሕጂ ብደሓነ ሰላም ዓቂቡ ኣብዚ ጉባኤ ዘራኸበና ኸዓ ንዝመጽእ ጉባኤና ብደሓነ ሰላም ዓቂቡ በዚ ቅዱስ ጉባኤ ከሳትፈና ቅዱስ ፍቓዱ ይኹነልና። ከምቲ ዝበልክዎ ኣቦና የለውን፣ ብደሓነ ሰላም የምጻዮም። ጽባሕ መድሃኔ ዓለም እዩ። ካብ ሰዓት 3 ጀሚሩ ማህሌት ኣለና። ከምኡ እውን ሰዓት 6 ቅዳሴ ኣለና። እቶም ዝጥዕመና ክንሳተፍ ዕድመ ቅድስት ቤተ ክርስቲያን እዩ። እቶም ብስራሕ ኮይንና ዘይጥዕመና ኸዓ ኣብ ዘዘለናዮ ኮይንና ብኣስተንትኖ ብዝጥዕመና ብዝተኻእለ ክንከታተሎ ቅድስት ቤተ ክርስቲያን ሓደራ ትብል። ደጊመ ጽን ኢልኩም ስለ ዝሰማዕኹሞ ንመልእኽቲ ቤተ ክርስቲያን ኣብ ትገብርዎ ጸሎት ኩሉ እግዚኣብሔር ይስማዕኹም። ሰላም ለይቲ የሕድረና። ኣሜን። ቃለ ህይወት ይስማዓልና ኣቦና። ደሓን ሕደሩ። ኣሜን። ንኹላህና ቃለ ህይወት የስማዓልና። ኣሜን። ስለ ግዜ ኣምላኽ ተመስገነ ይኹን። ኣሜን። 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 ቃለ ህይወት የስማዓና መምህር ሙሉጌታ። ኣሜን። ኣሜን። ንኹላህና ቃለ ህይወት የስማዓልና።